ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ንዕዱም ኣለኒ። ዕዱመይ ናይ ፖለቲካ ተንታኒ ኣቡ ሃሽም እዩ፣ ካብ ዓዲ እንግሊዝ። ሎሚ ነካይዶ ዕላል ብመንጽርቲ ኣብዚ ግዜ እዚ ዘሎ ንቕሓት ናይ ደለይቲ ፍትሒ፣ ንቕሓት ናይ ደገፍቲ፣ ንቕሓት ናይቲ ኣብ ስልጣን ዘሎ ስርዓት፣ ንቕሓት ናይቲ ህዝቢ፣ ብመንጽር እዚ ኣብ ባይታ ዘሎ ጭቡጥ ክውንነት መጻኢ ናይ ኤርትራ እንታይ ይመስል? መን እንታይ ተራ ክጻወት ይግብኦ? መን እንታይ ተራ ይጻወት ኣሎ? ካብ ከባቢና ኸ እንታይ ዓይነት ፍሉይነት ከጓንፈና ይኽእል? ወይ እንታይ ዓይነት ፍሉይ ነገር ክንርኢ ንኽእል? በዚ ዘሎ ኩነታት ዝበኣሰ ድዩ ክረአ ዋላስ ዝሓሸ ክረአ? እንታይ ተተገይሩ ይሓይሽ? እንታይ ተተገይሩ እዩ ኸ ዝበኣሰ ክመጽእ ዝኽእል? ዝብል ናቱ ትንታነ ኣናብባ ክነግረኒ እዩ ወይ ከካፍለና እዩ። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ። የቐንየለይ ሓው ሽሻይ፣ ከምኡውን ንኩሎም መሳርሕትኻን ተኸታተልቲ መደብካን። ጽቡቕ። እምበኣር ነዚ ንብሎ ዘለና መታን መበገሲ ክኾነና ናይ ሱዳን ኩነታት ብቑሩብ ክትንክፈለይ ኢኻ፣ ናይ ኢትዮጵያ ኩነታት ብቑሩብ ክትንክፈለይ ኢኻ፣ ናይ ኬንያ እውን ሕጂ ይጅምር ኣሎ፣ ናበይ ከም ዝኸይድ ኣይተፈልጠን። ኮይኑ ግን ኣብዞም ቀረባ ኣበይ በጺሖም ዝረኣናዮም ክልተ ጎረባብቲ ተመርኪስና ናትናኸ እንታይ ክኸውን ይኽእል? እቲ ናይ ሱዳን ይኹን ናይ ኢትዮጵያ፣ ከምኡውን ኣብ ኬንያ ዝረአ ዘሎ ኩነታት፣ ዋላ ፍልይ እንተበለ ካብ ሓደ ሃገር ናብቲ ካልኣይ፣ እቲ ከባቢ ብሓፈሽኡ ናይ ቅልውላው ከባቢ እዩ። ከባቢ ቀርኒ ኣፍሪካ ብቅልውላውን ብዲዘርቲፊኬሽን ወይ ከዓ ናይ ሰሃራ ምስፋሕን ናይ ማይ ሕፅረትን ድርቅን ዝረኣየሉ ከባቢ እዩ። እዚ እቲ ተፈጥሮኣዊ ክኸውን ከሎ፣ እቲ ኣምሓሩ ሰው ሰራሽ ዝብሎ ወይ ከዓ ማን ሜድ ፀገማት ከዓ ጉድለት ናይ ፅቡቕ ምሕደራ፣ ብመንግስታዊ ምሕደራ ማለት እዩ። በዚ ከዓ ዝልለ እዩ ማለት እዩ። ድሕሪ ኣውሮፓዊ መግዛእቲ ኣብ እቲ ከባቢ ዝተመስረተ ሃገራት ኬንያ ይኹን ሱዳን፣ ከምኡውን ኢትዮጵያ፣ ኢንፋክት ዋላ ን5 ዓመት ጥራሕ ብጥልያን ትገዛእ ዳ እምበር፣ ኢትዮጵያ እውን ውፅኢት ናይ ኣውሮፓዊ መግዛእቲ እያ። ኣውሮፓዊ መግዛእቲ እንተ ፈረንሳ ይኹኑ እንተ እንግሊዝ ንኢትዮጵያ ከም ሓንቲ ኣገልጋሊት ሃገር ሪኦም፣ ምስኣ ተሰማሚዖም ዝሓንፀፅዎ ዶባት ናይቲ ከባቢ እንኮላይ ናይ ኢትዮጵያ እውን ወሲኽካ ማለት እዩ። ንዓቶም ከዓ ዘይግብኦም መሬትን ናይ ካልኦት ኣህዛብ ግዝኣትን ኣብ ትሕቲኦም ከም ዝኣቱ ብሞግዚትነት ከም ዝበሃል ማለት ከም ሓልውልና ወይ ሓዙልና ወይ ከዓ ከም ብኻልእ ኣዘራርባ ከዓ ከም ታይም ቦምብ ከዓ ካብ ግዜ ናብ ግዜ እንዳተተኮሰ ክኸይድ ዝኽእል ቦምባታት ገዲፎምልና እዮም ከይዶም ማለት እዩ እቶም ኣውሮፓውያን። ሕጂ እቲ ኣብ ናትና ክንመፅእ ከለና፣ ድሕሪ እዚ መግዛእቲ ዝመፀ ስርዓታት ወላ እቲ ዝተኸተልዎ ቅዋማዊ ኣመሓዳድራታት ካብቲ ብመግዛእቲ ክኸይድ ዝፀንሐ ብዙሕ ኣይፍለን እዩ። ንብዙሕ ሰባት ወተሃደራዊ ዲክታቶርያዊ መግዛእቲ ካባና ካብ ኣፍሪቃውያን ዝመፀ እዩ ዝመስሎ። ግን ከምኡ ኣይኮነን። እቲ መግዛእቲ ዘምፅኦ እዩ፣ ኣውሮፓዊ መግዛእቲ ሒዝዎ ዝመፀ እዩ። ኣብቲ ዝፀንሐ ምሕደራት፣ ባህላውን ካልእን ምሕደራታት ንዑ ኣፍሪሱ እዩ ካብ ላዕሊ ንታሕቲ ዝኸይድ ቀጥታዊ መግዛእቲ እሞ ከዓ ብወታደራት ዝግዛእ፣ ወላ ኣብ ፈረንሳ ይኹን ኣብ ዓዲ እንግሊዝ ብዲሞክራሲ ዝፍለጥ፣ ብካልእ ዓላማታት ኩላህና ንደርፎ ዓላማታት ናይ ሰብኣውነትን ካልእን ዝፍለጥ መትከላት ይሃለዎም ዳ እምበር፣ ኣብቲ ንሶም ዝገዝእሉ ዝነበሩ ቦታታት ግን ናይ ብሓቂ ዲክታቶርያዊ መግዛእትታት እዩ ነይሩ። ስለዚ ንዕኡ እዩ ተኸቲሉ እቲ ኤሊት ንሳቶም ዘዳለዎ ብናቶም ቤት ትምህርትን ብናቶም ምልመላን ዝሓለፈ ኤሊት ስልጣን ተረኪቡ ማለት እዩ። ኣብ ሱዳን ይኹን ኣብ ኬንያ፣ ኣብ ኢትዮጵያ ተፀንሐ ኣገልጋሊ ስርዓታት፣ መስፍናዊ ስርዓታት ከም ዘሎ። ስለዚ ቶፕ ዳውን ዲክታተርነት ገዲፉ ከይዱ ማለት እዩ። ኣብ ሱዳን ሕጂ ንሪኦ ዘለና ፍሽለት ምስዚ ዝተኣሳሰር እዩ። ሱዳን ነፃ ካብ ትወፅእ 1956 እዩ ነይሩ። ናፅነቶም ዝወሰድዎ ማለት እዩ፣ ዕለት 1 ወርሒ 1 56። ኮይኑ ግን እቲ ስልጣን ዝተረከበ ኣብ ትሕቲ እንግሊዝ ዝሰርሕ ዝነበረ፣ ብእንግሊዝ ዝምልመል ዝነበረ ኣብ ካርቱምን ኣብቲ ሰሜናዊ ክፋል ናይ ሱዳን ዘሎን እዩ ነይሩ። እዚ ሕብረተሰብ ወይ ከዓ እዚ ናይ ልሂቃን ቡድን ብኣምሓርኛ ክጥቀስ ከሎ ንሱዳን ኣረኣዩ ካብቲ ናይ ባዕዳዊ ኣገዛዝኣ ኣረኣእያታት ፍልልይ ኣይነበሮን። ናቱ ባህሊ፣ ናቱ መንነት፣ ናቱ ቋንቋ፣ ኣብ ኣማኢት ቋንቋታት ዘለዎ ዓዲ ናቱ እሱ እዩ ወኪል ናይቲ ሃገር፣ ዝውክል ነቲ ሃገር ኢሉ ኢምፖዝ ክገብሮ ፈቲኑ። ከምዚ ባዕዳዊ መግዛእቲ ማለት እዩ። ብደቡብ ዝድለ ዝነበረ ቁሩብ ምንቅስቃሳት ነይሩ። ካብ 55 ሓደ ዓመት ቅድሚ እቲ ናፅነት ምውሳዶም ዝተገብረ ስምምዕ ነይሩ። ብፌደራላዊ ምሕደራ መሓደር ሱዳን ዝበሃል ስምምዕ ነይሩ። ነዚ ግን ተኸዲዑ ጸኒሑ ከዓ ናብ ፍጹም ናይ ሕድሕድ ውግእ ተኣትዩ ማለት እዩ። ክሳብ ኣብ መወዳእታ ብናይ ደቡብ ካብ ሱዳን ምግንጻል ተዛዚሙ እቲ ሓጎስ ጎጻት ማለት እዩ። ከምኡ ኮይኑ ግን እቲ ጉዳይ ቀጺሉ። እንታይ ዝመስሎም ነይሩ? ነቶም ኣብ ዝሓለፈ 30 ዓመታት ንሱዳን ክገዝኡ ዝጸንሑ ፓን ኣረቢስት ወይ ከዓ ፓን ኢስላሚስት ክበሃሉ ዝኽእሉ እስላማዊ ፋሽሙ ዘለዎም፣ ዝምባሌታት ዘለዎም፣ ዓረባዊ ዝምባሌታት ዘለዎም እዚኣቶም እንታይ መሲሎም? ኦኬ፣ ደቡብ ኢንፋክት ካብቲ ዝገርመካ ህዝቢ ደቡብ ኣስላምን ክርስትያንን ክኾን ከሎ እቲ ዝበዝሐ ክፋሉ ከዓ ብናቱ ብናይ ኣፍሪቃዊ ባህልታት ዝኣምን እዩ። እቶም ኤሊት ኦፍ ኮርስ ብቤተክርስትያን ዝተመልመሉ ናይ ኣውሮፓ ቤተክርስትያናት ዝመልመልዎም ክኾኑ ይኽእሉ እዮም። እንግሊዝኛ ዝዛረቡ ክኾኑ ይኽእሉ እዮም። ግን እቲ መብዛሕትኡ እቲ ተራ ህዝቢ ናይ ደቡብ ሱዳን ብናቱ ባህላዊ እምነታት ዝኣምን እዩ። እቲ ክርስትያንን ኣስላምን ከዓ ደሓር ዝተቐበሎ እምነታት ኮይኑ ግን ብውሕዱ ኣብ መንጎ ክልቲኡ፣ ኣብ ክልቲኡ ናይ ክልቲኡ ኣማኒ እዩ። ኮይኑ ግን ነዞም ኣብ ሰሜን ኣብ ካርቱም ክገዝኡ ዝፀንሑ ንኩላ ሱዳን ነዚ ሕማም ርእሲ ኮይንዎም ዘሎ ናይ ደቡብ ሱዳን ናይ መንነት ሕቶን ካልእን ስለ ዘልዕለሎም ምናልባት እንተፋነናዮም ካልእ ከምኡ ዓይነት ሕቶታት ኣይለዓለልናን እዩ ዝኸውን ዝብል ግምታት ነይርዎም ክኸውን ይኽእል እዩ። ከምኡ ኮይኑ ግን እቲ ዝተረፈ ክፋል ናይ ሱዳን ከምቲ ደቡብ ሱዳን ዘሎ ኣብ ሰሜን ሱዳን ከዓ ዳይቨርሲቲ ኣሎ። ዳርፎር ኣሎ፣ ጅባለ ኑባ እንዳተባሃሉ ዝፍለጡ ኣለዉ፣ ካልኦት ከባቢታት። ሕጂ ነዚ ዝኸውን እውን ግምታት ወይ ከዓ ስትራቴጂ ኣይነበሮምን። እቲ ትፅቢት ዝነበረ እቲ ቁኑዕ መገዲ እንታይ ምኾነ ነይሩ? ዋላ ምስ ህላው ናይ ደቡብ ሱዳንን ወይ ዘይህላውን ነቲ ቅዋም ናይ ምሕደራ ስርዓት ናይ ሱዳን ንዕኡ ከም ብሓድሽ ሪቫይዝ ጌርካ ካብቲ ካብ መግዛእቲ ዝተወረሰ ቶፕ ዳውን ካብ ካርቱም ኮይንካ ንኩላ ሱዳን ዝገዝእ ዓይነት ምሕደራ ካብኡ ወፂኻ ንኩሉ ህዝቢ ሱዳን ዘሳትፍ ምሕደራ ክምስረት ተዝከኣል ብዙሕ ሕማማት ኣይምተረኽበን ነይሩ ኣብቲ ሃገርቲ። ግን እዞም ኤሊትስ ስሱዓት እዮም። ናይ ትምህርቲ ዕድል፣ ናይ ስራሕ ዕድል፣ ናይ ሃብቲ ምኽዕባት ዕድል ንነፍሶም ስለ ዝደልይዎ ኩሉ ግዜ ንካልእ ከካፍልዎ ስለ ዘይደልዩ ነቲ ሃገር ካብ ሓደ ቅልውላው ናብ ሓደ ቅልውላው፣ ናይ ደቡብ ሱዳን ምስ ተወደአ ናብ ካልእ ቅልውላዋት ናይ ዳርፎርን ናይ ካልእ ከባቢታትን ክሳብ ናይ ምብራቕ ሱዳን ምስ ኤርትራ ዝዳወብ ከባቢታት ኣብኡ እውን ከይተረፈ ናይ ብሓቂ ዓሌታዊ ልዕልና ዝስምዖ ኤሊት ነዚ ሃገር እዚ ኣብ ሕምስምስ ኣእትይዎ ማለት እዩ። እዚ ከዓ እቲ ዝቕፅል ዘሎ ኣብዚ እዋን እዚ ልክዕ እዩ። ኣብ መንጎ ክልተ ሰራዊት ወይ ከዓ ሓይልታት ይመስል ይኸውን። ግን እቲ ፀገም ናይ ሱዳን ብሓፈሽኡ ናይ ሃገር ናይ ምምስራት ፀገም እዩ። ኣብኡ ዝረኣይዎ ፍሽለት ናቱ ውፅኢት እዩ። ሎሚ እዚ ዘሎ ናይ ሚሊሽያ ናይ ራፒድ ፎርስስ እናተባሃለ ዝፍለጥ ክህሉ ይኽእል እዩ፣ ፅባሕ ክህሉ ይኽእል እዩ። ንገዛ ርእሱ እዚ ሚሊሽያ እዚ ከዓ ብሓደ ብዓሌታውነት ዝፍለጥ እዩ። ኣብ ልዕሊ ኣፍሪቃውያን ኣብ ዳርፎር ዝፈፀሞ ገበናት ከም ዘሎ ይፍለጥ እዩ። ክሳብ ሕጂ እውን ኣብዚ ዝኸይድ ዘሎ ውግእ ኣብ ጀነይና ወይ ኣብ ካልእ ከባቢታት ናይ ዳርፎር ክሳብ ኤትኒክ ክሌንዚንግ እንዳተባሃለ ዝፍለጥ ናይ ገለ ዓሌታት ካብቲ ከባቢ ናይ ምስጓግ ስራሓት ከም ዝሰርሕ እዩ ዝኽሰስ ዘሎ። እቶም ንዑ ዝዋግኡ ዘለዉ በቲ ሰራዊት ሱዳን እውን እንተኾኑ ካብኡ ዝሕሹ ኣይኮኑን። ናይ ብሓቂ ዓሌታውያንን ዘየሎ ልዕልና ዝስምዖምን ልክዕ እቲ ኣተሓሳስባ ከም ዝበልናዮ ናይ ባዕዳዊ ኣገዛዝኣ ኣተሓሳስባ እዩ። ንሕና ዝሓሽና፣ ንሕና ዝለዓልና ዝብል። እዚ ሕማም እዚ ከዓ ኣብ ሱዳን ዝተሓፅረ ኣይኮነን፣ ኣብ ኢትዮጵያ እውን ዘሎ እዩ። ብመግዛእትታት ናይ ኣምሓራ፣ መሳፍንቲ ናይ ኣምሓራ ከምኡ ዓይነት ኣረኣእያታት እዩ ነይርዎም። ምናልባት ኣብ ሓንቲ ቪድዮ ኣላ ክሳብ ሕጂ ኣብ ዩቲዩብ ትኾልል፣ ሓደ ካብቶም ዓበይቲ ዲፕሎማሰኛታት ናይ ኢትዮጵያ ዝነበሩ ግዜ ሃይለ ስላሴ፣ ክሳብ ሕጂ ኣቕረባታት እውን ዝነበረ፣ ሕጂ ሪታየር ገይሩ መስለኒ፣ ከይተረፈሲ ንሕና ህዝቢ ኣምሓራ ካብቶም ካልኦት ህዝብታት በላሕትን ንፉዓትን ኢና ገለ እንዳበለ ዝዛረበሉ ቪድዮ ኣሎ። ስለዚ ከም ጸለምቲ ከም ዘይርእይዋ ነፍሶም፣ ባዕሉ ምኒልክ እውን ከይተረፈ ንነፍሱ ጸሊም እንከሎ ከም ጸሊም ኣይርእያን እዩ። ከምኡ ዝብል ከዓ ጭብጥታትን ካልእን ኣሎ። ስለዚ ብሓፈሽኡ ኣብ ኢትዮጵያ ከምኡ ዓይነት እውን ዓሌታውን ልዕልና ዝስምዖ፣ ሱፕረማሲስት ማለት እዩ፣ ስምዖ ሓይልታት ነይሩ እዩ። ኣብ ኣምሓራ ይኹን ኣብ መግዛእቲ ኣምሓራ ይኹን ወላ ድሓር እውን ዝመፀ መግዛእቲ ናይ ብተጋሩ ዝወር ዝነበረ መግዛእትታት እውን ከምኡ ልዕልናን ዓሌታውነትን ዘርእዩ ዝነበሩ እዮም። ስለዚ እዚ ንገዛእ ርእሱ ሓደ ካብቲ ሕማማት ናይ ኢትዮጵያ ኮይኑ ጸኒሑ እዩ። ኣብ ኢትዮጵያ እውን ከምኡ ዓይነት ፍሽለት ኣብ ሱዳን ዝተረኣየ ከምኡ ፍሽለት ተራእዩ እዩ። ንኢትዮጵያ ዓዲ ብዙሕ ሃይማኖትን ዓዲ ብዙሕ ዓሌትን ቋንቋታትን እንኮላ ብሓደ ቋንቋን ብሓደ ባህልን ብሓደ ዓሌትን ብሓደ ሃይማኖትን ከይተረፈ ከም ትዝወር ተገይሩ ንልዕሊ 100 ዓመት ማለት እዩ። ኣብ መወዳእታ እዚ ንሪኦ ዘለና ተባራዒ ዝኾነ ቅልውላዋት ተረኺቡ። ኣብ ኬንያ እውን ብዙሕ ዝፍለ ኣይኮነን። ኢንፋክት ኬንያ ምናልባት ብተዛማዲ ካብ ኢትዮጵያን ሱዳንን ሕይሽ ዝበለ ቁርብ ርግኣት ይረኣየላ እዩ። ግን ኣብ ግዜ እንታይ ሽሙ ክመፅእ ከሎ፣ ኣብ ግዜ ናይ ኢሌክሽን ክመፅእ ከሎ ይረአይ፣ እቲ ጎሊሑ ይረአይ፣ እቲ ቀቢላውን ካልእን ፍልልያት ዘሎ፣ ብፍላይ ኣብ መንጎ ኪኪዩን ኣብ መንጎ ሉልዎን ዘሎ ምፍሕፋሕ ቀሊል ኣይኮነን ማለት እዩ። ናይ ኬንያ ከዓ ምሕደራ እንድሕር ሪኢኻ ኩሉ ግዜ ብሓደ ዓሌት ወይ ከዓ ብሓደ ቀቢላ ዝተዓብለለ እዩ። ስለዚ እዚ ንብዙሓት ኬንያውያን ዘሐጉስ ኣይኮነን። ዋላ ብናይ ዲሞክራሲያዊ ምርጫታት ይምፃእ ደኣ እምበር፣ እቲ ምርጫታት እንድሕር ሪኢኻ ብዙሕ ናይ ህይወት ሰብ ዝጠፍኣሉ ኩነታት እዩ ዝፍጠር። ምክንያቱ እቲ ሕቶ መን ወሰደ ኣይኮነን ማለት፣ ወላ ኣብ ብዙሕነት ዘለዎ ሃገር ዲሞክራሲ ክትገብር ከለኻ እንድሕር እቲ ዲሞክራሲ ንስኻ ከም ሓደ ዓሌት ብዝሒ ናይ ሰብ ቁፅሪ እንድሕር ኣለካ፣ ብኡ መሰረት ስልጣን እንድሕር ትሕዝ ኮይንካ፣ እቲ ካልእ ዓሌትካ ካብ ናትካ ውሕድ ዝበለ ቁፅሪ ሰብ ስለ ዘሎ እንድሕር ስልጣን ምሳኻ ዘይካፈል እንድሕር ኮይኑ ናይ ዓቢ ፀገም ዝኸውን ማለት እዩ። ዘይወፅእ ፀገም፣ እቲ ዲሞክራሲ ንገዛእ ርእሱ እውን ትርጉሙ ጠፍእ ማለት እዩ። ስለዚ ኣተሓሕዛ ናይ ዲሞክራሲ ኣብ ብዙሕነት ዘለዎ ዓድታት ኢንፋክት ከምቲ ዝበሃል ፍሉይ ዝኾነ ዲሞክራሲ፣ ዝበዝሐ ወሲዱ ዝኸይድ ወይ ከዓ ተዓዊቱ ስዒሩ ዝኸይድ ዘይኮነ፣ ንኩሉ ዘሳትፍ፣ ንኩሉ ከዓ ኣብ ግምት ዘእቱ፣ ናቱ ድሌታትን ናቱ ረብሓታትን ዝሕሉ ክኸውን ኣለዎ። ከምኡ እንተዘይኮይኑ ግን እቲ ሪዘንትመንት ይፍጠር ማለት እዩ። በዚ ምክንያት ከዓ እቲ ዲሞክራሲ ኣብ ክንዲ ኣሳታፊ ዝኸውን ኣግላሊ ስለ ዝኸውን ብዙሕ ፀገማት ይፈጥር። በዚ ምክንያት ኣብ ኬንያ እውን እዚ ንሪኦ ዘለና ቅልውላዋት፣ ኦፍኮርስ እቲ ናይ ሕጂ ቅልውላው ምናልባት ምስ ቁጠባ ዝተኣሳሰረ እዩ፣ ብዙሕ ምስ ዓሌትነት ዝተኣሳሰረ ከይከውን ይኽእል እዩ። ግን ስቲል ኣብ ኬንያ እውን ዘሎ ምሕደራ ንኩሉ ከም ኣሳታፊ ዓይነት ምሕደራ ኢልካ ክትግምግሞ የፀግም እዩ ማለት እዩ። ፅቡቅ። ናብ ኤርትራ ገፅና ክነብል ኢና። ኤርትራ ብመንፅር እዞም ዝገለፅካዮም መለክዒታትን ተረከቦታትን ታሪኻዊ ድሕረ ባይታን ከመይ ትገልፃ? ንኤርትራ እዞም ዝጠቐስካዮም ኣብነታት ይፀልዋ ድዩ? ንምንታይ ፐርሰንት ይፀልዋ? ናትካ ኣናባብባ ከመይ እዩ? ኤርትራ ከም ሓዳሽ ሃገር እዚ ተመክሮታት ኣብ ከባቢና ዘሎን ካብ ከባቢና እውን ርሑቕ ኢልካ ኣብ ኣፍሪካ ይኹን ኣብ ኣስያን ካልእን ዘሎ ካብኡ ብዙሕ ተማሂራ ኣብ 91 ይኹን ኣብ 93 ድሕሪ እቲ ሬፈረንደም ናይ ብሓቂ ኣሳታፊ ዝኾነ ምሕደራ ናይ ምፍጣር ዓቢ ዕድል ነይርዋ። ንሱ ጥራሕ ዘይኮነ፣ ነቲ ዝነበረ ናህሪ ናይ ህዝቢ ኤርትራ፣ ናይ መንእሰያት ኤርትራ እውን ንዕኡ እውን ተጠቂምካ እቲ ዝሓለፈና ዕድላት ናይ ምዕብልና፣ ናይ ልምዓት፣ ናይ ብዙሕ ነገራት ቦኺሩና ዝነበረ ብሰንኪ እቲ ውግእ ኣብ መንጎናን ኣብ መንጎ መግዛእቲ ሓይልታት ናይ ኢትዮጵያን ዝነበረ፣ በዚ ምኽንያት ብዙሕ ዕድል ነይሩ። ኤርትራ ናይ ብሓቂ ሓንቲ ከም ሲንጋፖር ከም ትኽብልዎ ዝፀንሑ ናይ ብሓቂ ናይ ከምኡ ናይ ምዃን ዕድል ነይርዋ ማለት እዩ፣ ፖቴንሻል ነይርዋ እዩ። ኮይኑ ግን እሱ እዚ ዕድል እዚ ከይተጠቀምናሉ ሓሊፉ ማለት እዩ። እቲ ሕጂ ዘሎ መሪሕነት ሓደ ፍሹል መሪሕነት እዩ። ልክዕ እዩ፣ ኣብ ቁርቁስን ኣብ ውግእን ብዙሕ ግዜ ተዓዊቱ እዩ ዝወፅእ። ግን እንታይ ዓይነት ሃገር እዩ ገዲፉልና ክኸይድ እንድሕር ኢልና፣ ናይ ብሓቂ ኣብ ፀልማት ገፅና ንኸይድ ከም ዘለና ኢኻ ትርኢ ማለት እዩ። ምክንያቱ እቲ ክትከል ዝነበሮ ቅዋማዊ ምሕደራ ይኹን ትካላዊ ምሕደራ፣ ንግስነት ናይ ሕጊ፣ እዚ ሃገር ዝገብር፣ ብጀካ እቲ ህዝብን እቲ መሬትን እቲ ዶባትን ሓደ ሃገር ከም ሃገር ናይ ብሓቂ እዚ ዓይነት ኣመሓዳድራታት ዘማልአ ምስ ዝኸውን፣ ባይቶ ዘለዎ፣ ሓጋጊ ባይቶ ዘለዎ፣ ፈፃሚ እንታሽሙ ዘለዎ፣ ቅርንጫፍ ዘለዎ ከም መንግስቲ ማለት እዩ። ናይ ሕጊ ከዓ ናይ ፍርዲ ዘፈፅም ክፋል ክህልዎ ከሎ፣ እዚ ከዓ ማለት ብዕሊ ብቅዋምን ብትካላትን ነናቱ ስራሕ ዝሰርሕ፣ ነናቱ ተራ ዘለዎ፣ ከምኡውን ሕግታት ዘኽብር፣ ዝኽበረሉ ሃገር ምስ ዝኸውን፣ እዚ ተስፋ ዘለዎ እዩ ክትብል ትኽእል ኢኻ። ኣብ ክንዲ እዚ ግን ነቲ ዝፀንሐ ወላ ባህልታት ናይ ህዝቢ ኤርትራ ናይ ሕጊ ምኽባርን ካልእን ንዑ ኮነ ኢሉ ስርሐ ኢሉ ክዋግኦን ከጥፍኦን እዩ ክፍትን ፀኒሑ ማለት እዩ። ነቲ መንእሰይ ከዓ በቲ ንሱ ዝደልዮ እንታሽሞ ሞልድ ገይሩ ወይ ከዓ ጨፍሊቁን ኣቢሉን ኣተሓሳስቡ ንዑ ኣገልጋሊ ጥራሕ ከም ዝኸውን፣ ንዑ ዝሰርሕ ጥራሕ ንክኸውን፣ እንተዘይኮነ ከዓ ወይ ክስደድ ወይ ክጠፍእ ከም ዘሎ እዩ ውሳነ ወሲዱ ማለት እዩ። ስለዚ እዚ ኩሉ ሃገራዊ ኣገልግሎትን ካልእን ክበሃል ከሎ ዝተፈላለየ ምክንያታት ክወሃቦ ይኽእል እዩ። ኣነ ከም ሰብ ኣንፃር ሃገራዊ ኣገልግሎት ኣይኮንኩን። ኣገዳስነት ኣለዎ። ብፍላይ ንንኣሽቱ ሃገራት ብማይት ኣሽሓትን ሚልዮናትን ወታደር ክትሰርሕ ኣይትኽእልን ኢኻ። ግን እቲ ሃገራዊ ኣገልግሎት ነቲ ህዝቢ የዳልዎ፣ ኣጋጣሚ እንድሕር ከድሊ ከሎ እቲ ዝድለ ዓቕሚ ሰብ ዝተመልመለ ትሬን ዝኾነ ክህልወካ ፅቡቅ እዩ። ግን እቲ ናይ ዝመፅእ ኣተሓሳስባ ከዓ እዚ ዓቕሚ ሰብ እዚ፣ ሃገራዊ ኣገልግሎት ክበሃል ከሎ ጥራሕ ጠበንጃ ኣልዒልካ ተኩስካ ማለት ኣይኮነን። ብቴክኖሎጂ፣ ብትምህርቲ፣ ብሳይንስ፣ ብካልእ ብካልእ እዚ ኩሉ ዝተዳለወ ክኸውን ኣለዎ። ግን ስቕ ኢልካ ኣብ ጎዳጉድን ኣብ ፈቐዶ መገድታትን ድፋዓትን ዝሓልፍ እንድሕር ኮይኑ እቲ ግዜ ናይ መንእሰይ እሞ ከዓ ድሕሪኡ ከዓ ኣብ ውግእን ኣብ ወግእን እዚ ተኸስሮ ስምብራቱ ንወለዶታት ዝመፅእ እዩ። ስለዚ ናይ ኤርትራ ኩነታት ናይ ብሓቂ ካብቲ ኣዝዩ ዘሕዝን ኩነታት እዩ። ብዙሕ ሰብ ደስ ከይብሎ ይኽእል እዩ፣ ብፍላይ ናይቶም ገለ ቁሩብ ናይ ዓወታት ናይቲ ስርዓት ኣብ ውሽጢ ይኹን ኣብ ደገ ዝገብሮ ቁርቁሳት ብዓወት ክወፅእ ከሎ ቁሩብ ስኽራን ዝስምዖም ክህልዎ ይኽእሉ እዮም። ግን ንነዊሕ ክትርኢ ከለኻ እዚ ሃገር እዚ ናይ ብሓቂ ኣብ ውሽጣዊ ባዕላዊ ዝኾነ ዓቢ ፀገም ኣሎ። ሕጂ ድሕሪ ሕጂ እውን ክህሉ እዩ፣ ብቐሊሉ እውን ክእለ ኣይኮነን ማለት እዩ። እዋ። ምስዚ ወሲኽካ ከዓ እዋ፣ ቀፅል። ምስዚ ወሲኽካ ከዓ እቲ ኣብ ጎረባብትና ዘሎ ኩነታት ናይ ቅልውላው እሱ ዓቢ ፀገም ኣሎ። ብጀኩ ከዓ ኣብ ጎረቤት ኢትዮጵያ ከዓ ኩሉ ግዜ ምንሕናሕ ኣሎ። ናይ ዓሰብ ወደብ የድልየና እዩ፣ ናትና እዩ ዝብል ናይ ኤሊት ኣዘራርባታት ብዙሕ ኣሎ። ኣብዘን ዝሓለፋ ቁሩብ ዓመታት ከዓ ክንሪኦ ዝፀናሕና ካብ ኣሕዋትናን ቀረባናን ዝኾኑ ኤሊትስ ናይ ተጋሩ፣ ልሂቃን ናይ ተጋሩ ከዓ፣ ወል ልሂቃን ክንብሎም ካልእ እንታይ ሽም ክሳብ ንረኽበሎም ማለት እዩ። ግን ገሊኣቶም ናይ ብሓቂ ናይ ልሂቃን ክራይቴርያ እውን ዘማልኡ ኣይመስለንን። ስልጣኔታት ናይ ኣክሱምን ናይ ካልእን እንዳልዓልካ እዚ ኩሉ ኤርትራ ናትና እዩ። ባሕሪ፣ ቀይሕ ባሕሪ ኤርትራ፣ ቀይሕ ባሕሪ ናይ ናትና እዩ፣ ናይ ትግራይ እዩ። ስለዚ እቲ ፕሪፓሬሽንስ ክገብርዎ ዝፀንሑ ንኤርትራዊ መንነት፣ ንኤርትራዊ ሃገራውነት ንዕኡ ወቂዕካን ኣፍሪስካን ሓደ ሓድሽ ብትግራይ ዝፅዋዕ ወይ ትግራውነት ዝፅዋዕ መንነት ኣብኡ ሰረት ዝገበረ ሓደ ፋሽስታዊ ስርዓት ንምትካል ከም ዝፀዓር ዘሎ በቲ ዘረባታትን በቲ ዝረአ ፅሑፋትን ክስማዕን ቀንዩን ኣሎን ክሳብ ሕጂ ማለት እዩ። እዚ ንኤርትራ ቁሉዕ ዝኾነ ናይ ውግእ ምእዋጅ እዩ። ውግእ ክጅምር ከሎ ኩሉ ግዜ ብኸምኡ እዩ ዝጅምር። ንሓደ ሰብ ሳይኮሎጂካሊ ተዳልዎ ማለት እዩ። ንኤርትራ፣ ኤርትራውነት ዝበሃል ምስ ናትካ ህላወን መንነትን ዝፃረር እዩ። ስለዚ ንሱ ተዘይንሳተሉ ይኽእልን ኢኻ ዝብል ኣተሓሳስባ ክመፅእ ከሎ ብቐጥታ ናብ ጀኖሳይድ እዩ ዘምርሕ። ምክንያቱ ሓደ ሰብ ኣብ ክንዲ እቲ ስርዓት ከምዚ ሕማቅ ገይሩ፣ እቲ ስርዓት ከምዚ ገይሩና ምስቲ ንሕና ንፃብኦ ዘለና ስርዓት ናይ ኢትዮጵያ ኮይኑ ሲ ከምዚ ገይሩና ገለ ተዝበሃል፣ ኢንፋክት ጥራሕ ምድንጋፅን ምርዳእን ዘይኮነሲ ወላ ኣንፃሩ እውን ክምክት ይኽእል እዩ። እቲ ኤርትራዊ ባዕሉ መኪትና ኢና ክትኣታቶ ይብሉን። ወላ እቲ ናይ 2018 ናይ ሰላም ውዕል ክግበር ከሎ ካብቶም ቀዳሞት ዝተዛረብና እዚ ሰላም እዚ ፅቡቅ እዩ ኣብ መንጎ ክልተ ሃገራት ክህሉ፣ ግን ብዋጋ ዕዳጋ ናይ ውሽጣዊ ቁርቁሳት ናይ ኣህዛብን ሰልፍታትን ናይ ኢትዮጵያ ክኸውን የብሉን። ንኩሉ ሃገራት፣ ንክልቲኡ ሃገራት ዝውክል ክኸውን ኣሎ እምበር ንክልተ መራሕትን ወይ ከዓ ክልተ መንግስታት ወይ ሰልፍታት ዝውክል ክኸውን የብሉን። እንተዘይኮይኑ ግን ሽዑ ዝጠቐስክዎ እንታይ ነይሩ? ሜሬጅ ኦፍ ኮንቪኒየንስ ዝበሃል ኣሎ፣ ናይ ረብሓ መርዓ ዝበሃል ኣሎ። ብፍላይ እዞም ኣውሮፓ ወይ ኣሜሪካ ክኸዱ ከለዉ ቀልጢፎም ወረቐት ናይ መቐመጢ ምእንታን ክወስዱ ናይ ሓሶት ዝኾነ መርዓ ግበር እዩ ንረብሓ ማለት እዩ። እቲ ሓደ ገንዘብ ይህብ፣ እቲ ካልኣይ ከዓ ናቱ ዜግነት ሂቡ ኣነ ምስዚ ሰብዚ ተመርዓይና ኣለና ኢሎም ሽዑ እቲ ካልኣይ ሰብ እንታይ ሽሙ ከም ዝወስድ ይግበር። እዚ ግሪን ካርድ ይወስድ ወይ መቐመጢ ከም መንበሪ ይወስድ። እዚ እንታይ ይብሎ? ብኣፀዋውዓ ናይ ኢሚግሬሽን ሜሬጅ ኦፍ ኮንቪኒየንስ ይብሎ። ከምዚ ዓይነት ከይከውን ስግኣታት ኣለና ኢልና ተዛሪብና ኢና። ኣብቲ 2018 ዝተፈረመሉ ግዜ ገና ብውዑይ ከሎ እቲ ጉዳይ ማለት እዩ። እቲ ሰላም ሓንጎፋ ኢልና እንዳተቐበልና ግን ኣብ መንጎ ክልተ መራሕቲ ዝተሓፀረ ንኸይከውን ኢልና ብዙሕ ተላቢና ኢና። ሕጂ ግን ኣብዚ እዋን እዚ ግን ኣብ ልዕሊ ኤርትራ ዝግበር ዘሎ ዘመተ ኣብ ኣንፃር ፖሊሲታት ናይ ኣብ ኣስመራ ዘሎ ስርዓት ዘይኮነ ኣንፃር ህላወ ናይ ኤርትራ እዩ። ኤግዚስተንሻል ትሬት ንኤርትራ እዩ። ስለዚ ንከምዚ ዓይነት ከዓ ኤርትራ ክትዳረግ ትኽእል እያ ማለት እዩ። ናይ ፓወር ቫኪዩም ድሕር ተፈጢሩ እቲ ንሳቶም ዝፅበይዎ ዘለዉ እቲ ስርዓት ከም ገለ ኢሉ ሃገሽገሽ እንድሕር ኢሉ ወዲቑ፣ ሽዑ ወላ ቁሩብ ኤርትራውያን ከምዚ ገዛእቲ ሓይልታት ቀደም እንታይ ይገብሩ? ገለ ደቂ እቲ ሃገር ንኣብነት ኣብ ሱዳን ክኣቱ ከሎ ኪችነር ዝበሃል መራሒ ነይሩ ናይ እንግሊዝ። ደሓር ምስኡ ከዓ ዝመፁ ከዓ ሱዳናውያን ነይሮም ንሱዳን ክገዝኡ ማለት እዩ። ሕጂ እዚኣቶም ፍሬንድስ ኦፍ ኪችነር ይብልዎም ነይሮም፣ መሓዙት ወይ ከዓ ኣዕሩኽ ናይ ኪችነር ተባሂሎም ይፍለጡ ነይሮም። እዞም ብደቡብ ዘለዉ ኣሕዋትና ከዓ እንተ ኣምሓሩ ኮኑ እንተ መንግስታት ናይ ኢትዮጵያ ይኹን እንተ ናይ እዞም ኤሊትስ ናይ ትግራይ ወይ ልሂቃን ናይ ትግራይ ንብሎም ዘለና ንሳቶም እውን ገለ ቁሩብ ውሑዳት ኤርትራውያን ኣብ ቅድሚት ኮፍ ኣቢልካ ከም ኣዕሩኽ ማለት እዩ። ንሳቶም ባዕሎም ነቲ ሃገር ክሳብ ናይ ምውራር ምቅራባት ከም ክገብሩ ናይ ከም ዝደልዩ ዝገልጽ እዩ ኩሉ እቲ ዘረባታቶም ማለት እዩ። እወ፣ ስለዚ ኣብ ሓደጋ ኣብኣ ጸቒጥና ክንዛረብ ኢና ዓብዱራሕማን፣ ኣብኣ ጸቒጥና ክንዛረብ ኢና። ብፍላይ ድማ ሕጂ ምስ ዘሎ ምዕባለታት እቲ ብርጌድ ንሓመዱ ዝበሃል ምንቅስቃስ ናይ መንእሰያት ጨንፈሩ ኣብ ኢትዮጵያ ከም ዝኸፈተ፣ ኣብ ኣዲስ ኣበባ ከዓ ኣኼባታቱ ከም ዝገበረ ርኢና ኣለና። ብወግዒ ገሊጾም ኣለዉ። ይቕሬታ፣ ብቪድዮ እውን ርኢናዮ ኣለና። ሕጂ እቲ ተቃዋማይ ወገን ዋላ በዚ ትብሎ ዘለኻ መንገዲ ገይሩ ናብ ኤርትራ እንተኣተወን ጽባሕ ንግሆ መን ይውንኖ እቲ ሃገር፣ መን የመሓድሮ እቲ ሃገር ብዘየገድስ ነቲ ስርዓት ንምእላይ ጥራይ ከም ቀዳማይ ኣጀንዳ ይሕዝዎ ስለ ዘለዉ፣ ናይቲ ከም ቀዳማይ ኣጀንዳ ሒዞሞ ዘለዉ ነቲ ስርዓት ምእላይ ጥራሕ እንታይ ሳዕቤን ኣለዎ? ብኣብነት ዘይኮነሲ ብጭቡጥ ሕጂ ንሪኦ ኣለና። ንቅድሚ ሕጂ ተፈቲኑ እንታይ ውፅኢት ሂቡ ርኢናዮ ኣለና። ሕጂ እውን በዞም ብርጌድ ንሓመዱ ዝበሃሉ ዘለዉ ተቃወምቲ ናይቲ ስርዓት፣ ናይቲ መንግስቲ ኣብ ኢትዮጵያ ብዘገብርዎ ዘለዉ ርክባት እዚ ትብሎ ዘለካ ንክኸውን ይፍትኑ ኣለዉ። ሕጂ ኣብዚ ጉዳይ እዚ ሓደ ክዕወት ይኽእል ዶ ኣይክእልን? እቲ ኣብ ኢትዮጵያ ዘሎ መንግስቲ ነቶም ዝብሎም፣ ነቶም ዝኣተዎም ቃላት፣ ነቶም ዝኣተዎም መብፅዓታት እሙን ድዩ እሙን ኣይኮነን? እሙን ኮይኑ ተዓዊቱ ኣትዩ ንበል። እሱ እንታይ እዩ ክደሊ ካብቶም ሕጂ ዝሕግዞም ዘሎ? ንሶም ከ እንታይ እዮም ፅባሕ ንግሆ ዘለዎም ሞራላዊ ወይ ከዓ ስብእና? ክልተ ዓበይቲ ፀገማት ኣለዋ ኣብዚ ናይ ኤርትራዊ ተቃወምቲ ኣሰራርሓ። እንታይ እዩ? ሓደ ካብቲ ዝሓለፈ ዘይምምሃር፣ ትምህርቲ ዘይምውሳድ ካብቲ ዝሓለፈ ተመክሮታት ማለት እዩ። ስለዚ በዚ ምክንያት እቲ ተመክሮታት ይደጋገም፣ ሕጂ ሓድሽ ነገር ኣይኮነን ማለት እዩ። ትዝክር ተኮይንካ ቅድሚ ቁሩብ ዓመታት መዓት ሆሆ ዝበሃል ዳንኬራታት ኣብ ኣዲስ ኣበባን ኣብ ኣዋሳን ደብረ ዘይትን ጎንደርን ከይተረፈ ብዙሕ ዳንኬራታት ተገይሩ እዩ። ሽዑ እንተኾነ መርገፅና ንፁር እዩ ነይሩ። ትጋገዩ ኣለኹም፣ እዚ ኮነን መገዲ ናብ ኤርትራ ዝወስድ ካልእ መገዲ ኣሎ። ንሱ ከዓ ንህዝቢ ኤርትራ ዘማእከለ ኣብ ውሽጢ ዓዱ ኮይኑ ወሳኒ ተራ ክፃወት ዝኽእል እሞ ከዓ ጎንፂ ዘይክተል። እዚ it has to be very clear። ሎሚ እቲ ኣብ ድፋዓት ዘሎ ሰራዊት ወዲ ህዝቢ እዩ፣ ማለት ናይ ህዝቢ ኤርትራ ሰራዊት እዩ። ልክዕ እዩ፣ ኣዛዚኡ ኣገልጋሊ ህዝቢ ኤርትራ ከይከውን ይኽእል እዩ፣ ግን ትቡ ዘሎ ግን ንሃገር ኢሉ ወይ ከዓ ብናይ ሃገር ስምዒታት ተደሪኹ ካልእ እውን ዋላ ተገዲዱ ዝኣተወ እዩ። In either case ኣብ ክልቲኡ ኩነታት ግን ንዑ ምስኡ ተቃቲልካ ተፍርዮ ፍርያት የለን። ብክልቲኡ ክሳራ እዩ ማለት እዩ። ተቃታላይን ተቃታልን ክልቲኣቶም ድሕሪ ኤርትራውያን ኮይኖም ኤርትራ እያ ትኸስር ዘላ ማለት እዩ። ስለዚ ክልቲኦም ተቀታቲሎም ይኹን ሓዲኦም ነቲ ሓደ ቀቲሉ ኤርትራ ትረኽቦ ረብሓ የለን። ምክንያቱ ንሳቶም ኣይኮኑን እቶም ፀገም። እቲ ፀገም ዘሎ እቲ ስርዓት እዩ። ነቲ ስርዓት ንስኻ ኣቃሊዕካ ናቱ ድኽመታት መዝሚዝካ ክትኣልዮ ከለካ ይሓይሽ ኣብ ክንዲ ነቲ ንሱ ኣዋፊርዎ ዘሎ ሰራዊት ይኹን ናይ ኣገልግሎት ግራጅዌት ዝኾኑ ገለን ንዓቶም ቀቲልካ ተምፅኦ ለውጢ ቅቡል ኣይኮነን። ሓደ እዚ እዩ። ካልኣይ ምስ መን ኢኻ ትመሓዞ ዘለኻ? ምስ ኢትዮጵያ። ኢትዮጵያ ን30 ዓመት ጥራሕ ኣይኮነትን ኣድምያትና። ኢትዮጵያ ነቲ ኣሳት ልዕሊ 50 ዓመት ዝኸውን ዘድመየና መግዛእቲ ናይ ጣልያን፣ ብፍላይ ከዓ ኣብቲ ዳሕረዋይ ሸነኹ ኣብ ግዜ ናይ ሙሶሊኒ ይኹን ናይ ብሓቂ ፋሽስት ዝኾነ ስርዓታት እዩ ነይሩ። ናይ ጣልያን ስርዓታት ነቶም ድኻታት ሓረስቶት ናይ ጣልያን ኣምፂኻ ስቡሕ መሬታት ናይ ህዝቢ ኤርትራ ሂብካ ነቲ ህዝቢ ከዓ ናቶም ኣገልጋሊ ንክኸውን እዩ ዝግበር ነይሩ። ዓሌታዊ ዝኾነ ስርዓት እዩ ነይሩ። ናይ ኣፓርታይድ ስርዓት እዩ ነይሩ ስርዓት ናይ ጣልያን። ሕጂ ካብኡ ንክላቐቕ ህዝቢ ኤርትራ ብዙሕ ፅዒሩ እዩ። ሓደ ካብቲ ሰራዊት እንግሊዝ ኣብ 1941 ክዕወት ዝገበሮ ኤርትራዊ ምስ ጣልያን ኮይኑ ክዋጋእ ስለ ዘይደለየ እዩ። ካልእ እውን ብዙሕ ዘይዝረበሉ ዋላ ንኢትዮጵያ እውን ከይተረፈ ዝሓገዙ ኤርትራውያን ውሑዳት ኣይኮኑን። ኣንጻር ጣልያን ማለት እዩ። እዚ ናይ ጣልያን ዶ ናይ ዓድዋ ዶ ገለ እንዳተባሃለ ዝዝመረሉ፣ እቲ ፀቢብ ኣተሓሳስባ ዘሎ ኤሊትስ ናይ ኣምሓራ ይኹን ናይ ተጋሩ ነቲ ናይ ካልእ ተሳትፎ ስለ ከርእዩ ዘይደልዩ ዳ እምበር ኤርትራውያን ዝገበርዎ ጅግንነት ኣብ ኣንጻር ጣልያን ይትረፍ ዶ ኣብቲ ከባቢ ኣብ ኤርትራን ኣብ ኢትዮጵያን ኣብ ሮማ ከይተረፈ፣ እዚ ብዙሕ ዝዝመረሉ ዘርኣይ ደረስ ኤርትራዊ እዩ ነይሩ። ኣብ ኣዲስ ኣበባ ከይተረፈ እውን ብቦምባ ንገራዝያን ዝሰሓቱ ኤርትራውያን እዮም ነይሮም። Anyway፣ ስለዚ ኤርትራዊ ኣንጻር መግዛእቲ ጣልያን እንዳተቃለሰ ከሎ ካብዚ ቃልሲ፣ ካብዚ መግዛእቲ እዚ ወፂአ ናፅነተይ ክረክብ እየ እንዳበለ ከሎ፣ በዚ ከዓ ኢትዮጵያ መፅያ ምስ እንግሊዝን ምስ ኣሜሪካን ካልኦትን ተሰማሚዓ ነዚ ባህጊ ናይ ህዝቢ ኤርትራ ናይ ኣብ ናፅነት ዘለዎ ንዕኡ ዓንቂፋቶ። ዓንቂፋቶ ጥራሕ ዘይኮነ ነቶም ናይ ናፅነት ተቃለስቲ ኤርትራውያን እውን ከይተረፈት ሸፋቱ እንዳለኣኸት ብዙሕ ገበናት ፈፂማ እያ። ድሕሪኡ ኸ ምስ ጎበጠታ ንኤርትራ ከዓ ካብ 60ታት ጀሚርካ ከዓ ህልቂት እዚ ሕጂ ጀኖሳይድ ገለ እናተባሃለ ዝዝረብ ኢንፋክት ኣብ ኤርትራ ብዕሊ ተገይሩ እዩ። ቁሸታት ብሙሉአን ከይተረፋ ከም ዝጠፍኣ ተገይረን እየን። ዶኪመንትድ እዩ ከዓ። ስለዚ ከምዚ ዓይነት ጌራ እሞ ከዓ ድሓርቲ ኤርትራዊ ካልእ ኣማራፂ ምሳነ ኣብ ወተሃደራዊ ረፅሚ ኣትዩ ን30 ዓመት ተዋጊኡ ስዒሩ ናፅነቱ ጨቢጡ ማለት እዩ። ብሕጊ ከዓ ኣብ 93 ኣመዝኪሩ ባህጊ ናይ ህዝቢ ኤርትራ ብወተሃደራዊ ዓወት ጥራሕ ዘይኮነ ብሕጋዊ ብሰላማዊ መገዲ እውን ንሱ ናፅነት ምዃኑ 99.8 ቮት ብምግባር ኣረጋጊፅዎ እዩ። ካብ ኢትዮጵያ ዝተፀበዮ ኣይኮነን። ግን ብኢትዮጵያ ሕጂ እዚ ክንብሎ ዝፀናሕና ማለት ክትግምግም ከለካ ኩሉ ግዜ እቲ ኤሊት እንታይ እዩ ዝብል ዘሎ ኣብቲ ሚድያታት ንዑ ኢኻ ተሰምዕ ኖ ወይ ትርኢ። እዚኣቶም ክሳብ ሕጂ ኢንፋክት በቲ ናፅነት ናይ ኤርትራ ዘይኣምኑ ውሑዳት ኣይኮኑን፣ ብዙሓት እዮም። እንተ ትግራይ ዘለዎ ይኹኑ እንተ ኣብ ኣምሓራ ዘለዎ ኤሊትስ ብናፅነት ኤርትራ ዘይኣምኑ ኣለዉ። ገሊኣቶም ከዓ ኦኬ ኤርትራውያን ምናልባት ከምቲ ንደልዮ ክንገዝኦም ኣይንኽእል ንኸውን፣ ግን ብውሕዱ ብውሕዱ ከዓ ገለ ክፋል ናይ ኤርትራ ብፍላይ ኣፍ ደገታት ናይ ባሕሪ ናይ ኤርትራ ኣብ ትሕቲ ቁፅፅርና ነእትዎ ዝብሉ ኣረኣእያታት እዮም ዘለዉ መብዛሕትኦም። ክሳብ ሕጂ ኢንፋክት ኣነ I give credit ንኣርከበ ዕቑባይ፣ ናይ ብሓቂ ሓደ ካብቶም ዘኽብሮም ኤሊት እዩ ንሱ። ንኣብነት ጥራሕ እዩ ኣብ ሓደ ናይ ኤሌክሽን ካምፔይን ኣብ ኢትዮጵያ ነዚ ጉዳይ እዚ ኣነፂሩ ናይ ህዝቢ ኤርትራ ድሌትን ናይ ህዝቢ ኤርትራ ባህግን ክኽበር ኣለዎ፣ ኣብቲ ናትና ኤሌክሽን ግዜ ኣይተምፅዎ፣ እንታይ ኢኹም ትደልዩ ዘለኹም ኢሉ ዝተዛረበ ንሱ እዩ። ቅድሚኡ እውን ነፍስሄር መለስ ኣፀቢቑ ብዙሕ ዝተዛረቦ ነገራት ኣሎ ብዛዕባ እዚ። ንሕና ህዝቢ ኤርትራ ተዋጊኡ ተቓሊሱ ዘምፅኦ ናፅነት እዩ። ንሕና ሕጂ ተመሊስና ምስኡ ንዋጋኣሉ ነገራት የብልናን። ኦፍኮርስ ብንመለስ ምናልባት እንታይ ዓይነት ካልእ ስትራቴጂታት ነይርዎ ኢልካ ክትዛረብ ትኽእል ኢኻ። ግን ኣትሊስት ብቁሉዕ እዚ ጉዳይ ናይ ኤርትራ ብህዝቢ ኤርትራ ምርጫን ቃልስን ተዛዚሙ እዩ። ንሕና ካብ ሕጂ እኒኦ ምስኡ ንኣትዎ ውግእ የብልናን ኢሉ ዝተዛረበ ነፍስሄር መለስ እዩ። ስለዚ እንታይ ማለት እዩ? እቲ ኣብ ኢትዮጵያ ብሸነኽ ኢትዮጵያ ዘሎ ዝኾነ ዓይነት ምሕዝነት ምስ መንግስታት ናይ ኢትዮጵያ ትገብሮ ይኹን ምስቲ ናይ ሰልፍታት ናይ ኢትዮጵያ ትገብሮ ንኤርትራ ፖቴንሻል ሓደጋ እዩ። ምክንያቱ ብናቱ ዕፁው ሃገር ከም ምኳና ኣሚኑ ንናይ ኤርትራ ኩሉ ግዜ ዓይኒ ኣብ ዝኾነ ኤርትራ ኣብ ትደኽመሉ ግዜ ብዘይ ንሕስያ ወይ ክፋል ናይ ኤርትራ ናብ ኢትዮጵያ ንኸእቱ ወይ ከዓ ንኤርትራ ብምልእታ ናብ ኢትዮጵያ ንክመልሳ ዝደሊ ወይ ከዓ እንተዘይተኻእለ እውን ሓንቲ ድኽምቲ ኣስናንን ኣፅፋርን ዘይብላ ሃገር ጌርካ ንስኻ ተመሓድራ ግን ንሽሙ ናፅነት ዘለዋ ትበሃል ማለት። ከም ኣብነት እውን ኩሉ ግዜ ዝጠቕሰን ሃገራት ኣለዋ። እሰን ካብ ሊባኖስን ሲርያን ዝነበረን ርክባት እየን። ሊባኖስ ክሳብ 2005 ብሲርያ ትመሓደር ነይራ። ናይ ሲርያ ናይ ፀጥታ ናይ ስለያ ሓለፍትን ናይ ሲርያ ሰራዊትን ኣብቲ ሃገር ኮይኑ መን ኣብ ስልጣን ይድይብ መን ካብ ስልጣን ይወርድ ንሶም እዮም ዘመሓድሮ ነይሮም። ንሳቶም ኦፍኮርስ ምስቲ ዓበይቲ ካልእ ሃገራት ፈረንሳ ኮኑ ስዑድያን ካልእን እንዳተሰማምዑ ማለት እዩ። ስለዚ ሓንቲ ምህምንቲ ዝኾነት ሃገር ንክፈጥሩ ወይ ከዓ ንክትነብር ገይሮም ማለት እዩ። ድሕሪ 2005 ኦፍኮርስ ለውጥታት ተራእዩ ብሊባኖስ፣ ኩነታት ሕጂ ተቐይሩ እዩ። ግን ንሱ ንበይኑ ትንተናታት ዝደሊ ክኸውን ይኽእል እዩ። ዝኾነ ኮይኑ ኣብዚ እውን ከም ሳልሳይ ኣማራፂ ከም ዝርእይዎ ስለትፈልጥ ምስዚኣቶም ተመሓዚኻ ተምፅኦ ለውጢ ኣብ ኤርትራ ንረብሓ ናይ ህዝቢ ኤርትራን ኤርትራን ክኸውን ኣይክእልን እዩ። ሓደ እዚ እዩ። ካልኣይ ከዓ ምስዚ ምናልባት ኣሕፅር ኣቢለ ተፍቂድካለይ፣ ንሕና ፀገምና ህዝቢ ኤርትራ ድዩ ሰራዊት ኤርትራ ድዩ ወይስ እቲ ስርዓት ናይ ኤርትራ? እቲ ስርዓት ናይ ኤርትራ እንድሕር ኮይኑ እንታይ እዩ እቲ ፀገም ናይ ስርዓት እዚ ኢልካ ንዕኡ መሚኻ ኣፅኒዕካ ንዕኡ ተተቃለስካ ዶ ይሓይሽ ወይስ ነታ ሃገር ኣፍሪስካ ካልኦት ናይ ወፃኢ ኣጀንዳን ረብሓታትን ሒዝካ ነታ ዓዲ ኣብ ዘይድሊ ካልእ ናይ ነዊሕ ግዜ ቅልውላው ተእትኻ ይሓይሽ? እዚ እውን ኣብ ግምት ክኣቱ ኣለዎ። መበል ሳልሳይ ከዓ እንድሕር ፕሬዚደንት ኢሳያስ ኮይኑ እቲ ፀገም ኩሉ ግዜ ኣዘጋግበ ኣነ እዚ ሰብ እዚ ናይ ማለት ናይ ዕድመ ማለት ክፉት ዝኾነ ላይሰንስ ወይ ሊቸንሳ የብሉን። ኣብዚ እዋን እዚ ናብ ሰማንያታት ገፁ እንዳደኸመ እንዳቀረበን እዩ ዝኸይድ ዘሎ። ስለዚ እሱ እንድሕር ኮይኑ እቲ ፀገምካ እውን ናይ ኢትዮጵያ ይኹን ናይ ካልእ ምትእትታዋት ኣየድልየካን እዩ ማለት፣ ዋላ ኮፍ ኢልካ እውን እኮ እቲ ስርዓት ውዒሉ ሓዲሩ ምኻዱ ክተርፎ ኣይኮነን፣ ብነፍሱ ተባሊዑ ክኸይድ እዩ ከም ናቹራል ማለት እዩ። ኣነኻ ኮፍ ንበል ማለት ኣይኮነን እዚ። ንቃለሶ፣ ግን ክንቃለሶ ከለና ካብኡ ዝሓይሽ ኣማራፂታት ሒዝና ካብኡ ዝሓይሽ ዕድላት ክንፈጥር ዓቕሚ ከም ዘለና ኣመስኪርና ክኸውን ኣለዎ ዳ እምበር እሱ ይጥፋልና ዳ እምበር ድሕሪኡ ዝኾነ ይኹን ዝበሃል እንድሕር ኮይኑ ኖ፣ እዚ ናይ ቁማር ኣፃወታ ስለ ዝኾነ ኣይዋፃናን እዩ እየ ዝብል። በዚ ምክንያት ዝኾነ ዓይነት ሓይሊ ምስ ናይ ኢትዮጵያ ይኹን ዋላ ምስ ሱዳን ይኹን ምስ ካልእ ኮይንካ ንሓደ ስርዓት ምግልባጥ ወይ ከዓ ምልጋስ ምፅዓር ታሽሚ ቅኑዕ ኣይኮነን። እዚ ትብሎ ዘለኻ ኣብ ቦትኡ ኮይኑ እቲ ዝበዝሕ ኣብዚ ሕጂ ዝህብዎ ዘለዉ ትንታነ ግን ዋላ ኣብይ ይኹን ዋላ ዝኾነ ይኹን ሲ ክንሰርሕ ኣለና ምስኡ ዝብል እዩ። ሕጂ እዚ ስግኣታት እዚ ስለ ዘይረኣዮም ድዩ? ብከምቲ ንስኻ ተንብቦ ዘለኻ ስለ ዘየንብብዎ ድዮም? ዋላስ ዝኾነ ይኹን ጥራሕ ስርዓት ይተኣለ ብዘየገድስ እንታይ ይመፅእ ዝብል ህልኽ ወይ ከዓ ቅርሕንቲ ወይ ፅልኢ ስለ ዘለዎም እዩ? ንምዃኑ እሶም እቲ ዝደልይዎ ዘሎ ክረኽብዎ ድዮም ኣይረኽብዎን ከ ብኸመይ ርግፀኛታት ዝኾኑ ዘለዉ? ብናይ ኣቢ ደገፍ ኮነ ብናይ ካልእ ደገፍ መፂኦም ሲ እሶም ወይ እቲ ህዝቢ ኤርትራ ክረኽቦ ይደልዮ እዩ ዝብልዎ ዘለዉ ፍትሕን ዲሞክራስን ሲ ክረኽቦ ከም ዝኾነ ከ ብኸመይ ርግፀኛታት ዝኾኑ ዘለዉ? እዚ እውን ሓደ ክምለስ ዘለዎ ሕቶ እዩ። ምክንያቱ ዝኾነ ይኹን ግዜ ኣብ ዝኾነ ይኹን ኣካል ነቲ ስርዓት ጥራሕ ዝቃወሞ እንተኮይኑ ምስ ኣብይ ወይ ምስ ኢትዮጵያ ክሰማማዕ ኣለዎ ዝብል ተሪር ዝኾነ መልስን ርእይቶን እዩ ዝወሃብ ዘሎ። ብዛዕባ እዚ እንታይ መልሲ ትህብ ንስኻ? ወል ቀዳማይ ኣብይ ይኹን ቅድሚኡ ዝነበሩ ገዛእቲ ኢትዮጵያ ይኹኑ ክንዲ ምንታይ ዲሞክራሲያውያን እዮም ኣብ ዓብዪ ሕቶ ምልክት ዘእቱ ነው። ሕጂ ንስኻ ንስርዓት ናይ ሓደ ምልካዊ ስርዓት ኣብ ኤርትራ ኣልጊስካ ዲሞክራሲ ክትፈጥር እንድሕር ኮይንካ ምስ መን ኢኻ ትመሓዞ ዘለኻ? ምስ ዘይዲሞክራሲያውያን ሓይልታት ኮይንካ ከተምፅኦ ትደሊ ኣለኻ እቲ ለውጢ? እዚ ዘይከውን እዩ፣ ዘይሕሰብ እዩ። ካልእ እታ ሕቶ ዝሓተትካያ ግን ንምንታይ ትብል እያ። እንተ እቲ ሕርቃን እንድሕር ኮይኑ ካብ ህዝቢ ኤርትራ ንላዕሊ ዝሓረቐ ወይ ዝተጎድአ የለን። ኢንፋክት ካብ ህዝቢ ኤርትራ ጥራሕ ዘይኮነሲ ኣብ ውሽጢ ህግደፍ ዘሎ ክንደይ መራሕቲ ናይ ህግደፍ እንዲዮም ክሳብ ሕጂ ሃለዋቶም ጠፊኡ ቦትኦም ዘይፍለጠሉ ዘሎ ኩነታት። ብዙሓት ከኣ ኣለዉ መዓልቲ መዓልቲ ዝሓቁ ዘለዉ ማለት እዩ። እዚኦም እንታይ ስለ ዝገበሩ እዮም? ካብ ሱዳን ኣምፂኡ ይኮነ እቲ እስር ቤታት ዝመልኦ ዘሎ ካብ ውሽጢ ኤርትራ እዩ። ስለዚ እቲ ህዝቢ ይኹን ካብኣቶም ሓለፋ ንዓቶም ዝበፅሖም ጉድኣት የብሎም ነዞም ከምዚ ኢሎም ዝዛረቡ ማለት እዩ። ኣብ ዝሓለፈ 30 ዓመት ተመክሮ ሓደ ዘስተባሃልኮ እንተሎ እንታይ እዩ? ኣብ ኤርትራ ከም ሓደ ዓቢ ፀገም ዝኾነና ናይ ህኩያትን ናይ ስሱዓትን ሓይልታት ኣለዉ። ህኩያትን ስሱዓትን። እቶም ህኩያት እንታይ እዮም? እሱ ተቓሊሱ ለይቲ ምስ መዓልቲ ፅዒሩ ከምፅእ ለውጢ ኣይደልን እዩ። ምክንያቱ ተወፋይነት ስለ ዝሓትት ናይ ግዜ፣ ናይ ፍልጠት፣ ናይ ኩሉ ክሳብ ሂወትካ እውን ትበሉ እዩ። ምክንያቱ ሃገር ክበሃል ከሎ ሃገር እዩ። እሱ ክገብር ኣይደልን እዩ። ስለዚ ኮፍ ኢሉ ሓደ ሰብ ካልእ ሰብ ክገብረሉ ይደሊ። ትግራዋይ ይኹን ኣምሓራይ ዋላ ወዲ ኦሮሞ ካልእ ክገብረሉ እቲ እሱ ክገብሮ ዘሎ ስራሕ ንኻልእ ክህቦ ደሊ ማለት እዩ። እዚ ናይ ህኩያት ስራሕ እዩ ማለት እዩ። ብፍላይ ኣብ ጉዳይ ሃገር ንኻልእ ሂብካ ተምፅኦ ለውጢ የለን፣ ፈፂሙ ተረኪቡ እውን ኣይፈልጥን እዩ። እዚ ሓደ እዩ። እቲ ስሱዓት ከዓ ዝበልኩም ከዓ እንታይ እዩ? ከምኡ ኣብ ግዜ እዚ ኣኼባታት ናይ ኣዲስ ኣበባን ኣዋሳን ዝግበረሉ ግዜ ዝነበረ ቅድሚኡ ክሳብ 10 11 ውድባት ምሕዝነት ዝበሃል ክፍጠር እንከሎ ኣብ 99 ወርሒ 3 10 ውድባት ፕላስ ዋን ተባሂለን፣ 10 ፕላስ 1። ሓደ መን እዩ ነይሩ? ነፍስሄር ዓሊ መሓመድ ስዒድ ብርሓቱ እዩ ነይሩ። ካብቶም ዓበይቲ ተጋደልቲ ናይ ኤርትራ ዝነበሩ፣ ካብ ቀደም ናይ ሕጊ ምሁር ኮይኑ ካብ ኒውዮርክ ትምህርቱ ወዲኡ ደሓር ንሜዳ ዝኣተወ ማለት እዩ። ዓበይ ዓቢ መራሒ ነይሩ። ብዙሕ መፅሓፍቲ ዝፀሓፈን ብዙሕ ኣብዚ ሕጂ ቀረባታት እዩ ሞይቱ። ሕጂ ውድብ ኣይነበሮን ንሱ ኣብቲ 99፣ ግን ምሕዝነት ክፍጠር ከሎ መፂዎም ኩሎም ከዓ ብፆቱን ኣዕሩኽቱን እዮም ነይሮም እቶም መራሕቲ ናይቲ 10 ውድባት ዝበሃሉ። ስለዚ እትዮሞ ምስኣቶም ማለት እዩ ሓደ ካብኣቶም ገይሮሞ። ስለዚ 10 ፕላስ 1 ኢሎማ ንዑ ከም ውድብ ስለ ዘይኮነ ግን 10 ፕላስ 1 ኢሎሞ። ደሓር ከዓ ኣገዲዶም ውድብ ከም ዝምስርት ዋላ ናይ ሽም ውድብ ከም ዝምስርት ከዓ ገይሮሞ። ምክንያቱ ከምኡ እንተኮይኑ እቲ ምሕዝነት ሲ ብዙሓት ውልቀ ሰባት እውን ዘይተወደቡ ወይ ከዓ ምስ ውድባት ዘለዎም ከሳተፍ ይኽእል እዩ ተባሂሉ ማለት እዩ። ኣብ ግዜ እዚ ናይ ድሕሪኡ ዝመፀ ኣብ ግዜ ናይ ኣዲስ ኣበባ ናይ ኣዋሳ ኣኼባታት ዝበሃል ዝነበረ ልዕሊ 30 ገለን ውድባት በፂሖም ማለት እዩ። ሕጂ እዚ እንታይ ዘርእየካ፣ ኢንቨስት ተገይሩሎም ማለት እዩ፣ ናይ ገንዘብን ሆቴላትን ናይ ገለን። ሕጂ ዝከረኒ ሽዑ ቅንያት ወላ ተወሓደ ሲ ኣዲስ ኣበባ ከይድና ዙርያን በርበረን ሽሮን ሸሚትና ንመፅእ ዝበሃል ዘረባታት ንሰምዕ ነርና። ታግደፉ፣ ፅቡቅ ኣይኮነን እንትክበሃል ከሎ፣ ሕጂ ሽዑ ዝጫጨሐ ናይ ውድባት ሽም ሒዙ ዝመፀ ልዕሊ 30ን ገለን በፂሑ ማለት እዩ። ሕጂ እዚኦም እቶም ስሱዓት ዝብሎም ማለት እዩ። ልክዕ ኣብ ውሽጦም ብዙሓት ተቃለስቲ፣ ምኩራት ተቃለስቲ ነይሮም፣ ኩላቶም ማለት ኣይኮነን። ግን ኣብ ክንዲ ነዚ ዕድል፣ ኦኬ፣ እቲ ስርዓት ተዳኺሙሎ ሕጂ እሞ ንሕና ሓይልና ነደልድል፣ ኣብ ኢትዮጵያ ኸ ምናልባት ረብሓታት ኣለና። ሓደ ማለት ልዕሊ 100፣ 200 ሽሕ ዝኸውን ኤርትራዊ ዜጋታት ኣለውና ኣብ ኢትዮጵያ። ምስቲ ኢትዮጵያ እውን ዝግበር ናይ ሓዋሩ ማለት ርክባት ቁኑዕ ዝኾነ፣ ካብቲ ዝፀንሐ ዝሓሸ ንክኸውን ንዑ እውን ፃዕርታት ንክትገብር ብሕጂ እውን ኣካል ናይ ተቃልሲ ጌርካ ከተምፅኦ ፀገም ኣይኮነን፣ ጥራሕ መሳርሒ ናቶም ኣይትኹን ዳ እምበር። ኣብ ክንዲ ከምኡ ግን እንታይ ኮይኑ፣ ኩሉ ተመፅዋታይ ኮይኑ። ተመፅዋታይ እንታይ ማለት እዩ? መፂኻ በቃ እንታይ ጉባኤ ኣሎ ኣበይ፣ ኣብ ከምዚ ዓዲ ኣብ ውሽጢ ኢትዮጵያ፣ ሆቴልን ቲኬትን ኩሉ ብሙሉእ ዝተኸፍለ። መፂኻ ኣብኡ ስቕ ኢልካ ዘሎን ዘየሎን ክሳብ ገሊኦም ኣብ ሕልምታት ኣትዮም ቅዋም ናይ ሃገርን ሕግታት ናይ ሃገርን ከይተረፈ በቃ መንግስቲ ገይሮም ሽዑ ብከራሪማታ ናይ ኢትዮጵያ ጌርካ ኣስመራ ስልጣን ክርከብ ዝበሃል እዩ። እዚ ናይ ስሱዓት ኣተሓሳስባ እዩ ነይሩ። ውፅኢቱ ከዓ ርኢናዮ። ነዚ ከዓ ዝበልኮ ዝኾነ ዓይነት ሓይሊ ሕጂ እውን እንተኾነ ንኸምኡ ክደግም እንተዘይኮይኑ ካብኡ ዝተፈለየ ለውጢ ከምፅእ ይኽእል እዩ ዝበሃል ነገር የለን። ኢንፋክት እዞም ንብሎም ዘለና 10 ውድባት ይኹኑ ድሕሪ እውን እናተበዝሑ ዝኸዱ ብተመክሮ ናይ ብሓቂ ዓሚቕ ዝኾነ ተመክሮታት ዝነበሮም እዮም። እታ ትህኪትን እታ ስስዐን እንተዘይትኸውን ናይ ተመክሮ ጉድለታት ኣይነበሮምን፣ ናይ ኣፍልጦ እውን ጉድለት እውን ኣይነበሮምን። ብዙሓት ኣለዉ ምሁራት፣ ግን እዘን ክልተ ሕማማት ስለ ዝፀንሓ ምእንቲ እዘን ክልተ ሕማማት ክብሉ ኣብቲ ዝነበረ ሞመንተም ዕድል ናይቲ ስርዓት ኣቃሊዕካ ናይ ወይ ኣብ ቁኑዕ መስመር ናይ ምእታው ይኹን ወይ ከዓ ናይ ምልጋሱ ዕድላት በዝን ወድዝን ኣጥፊኦሞ ማለት እዩ። ኢንፋክት ነቲ ስርዓት ከዓ ተወሳኺ ህይወት ከም ዝረክብ ገይሮሞ ክበሃል ይከኣል እዩ። በዚ ምክንያት እቲ ክግበር ዝግብኦ ቃልሲ ኩሉ ግዜ ሓደ ኣብ ውሽጢ ሃገር ዝተመስረተ ክኸውን ኣለዎ። ካልኣይ ጎንፂ ዝጥቀም ክኸውን የብሉን። Let's make it clear። ኣነ ደጋጊመ እየ ዘረባ እዚ፣ ሕጂ እውን እንተኾነ ንዑ እየ ዝደጋግም። ዝሓለፈ 30 ዓመት ብብረታዊ ቃልሲ ተምፅኦ ለውጢ የለን፣ ፍሉጥ እዩ። ብዙሕ ብዙሕ ተንቲነ ክደግሞ ኣይደልን እየ ብኡ። ግን እታ ሕጂ ትጥቀመላ ሜላ ንናይ ፅባሕ ተምፅኣ ለውጢ ምልክት ስለ ዝኾነት ብብረታዊ ቃልሲ ተምፅኦ ለውጢ ንፅባሕ ንዲሞክራሲያዊ ምሕደራ ክፈጥረሉ እየ፣ ንናይ ሰብኣዊ መሰላት ከኽብረሉ እየ እንድሕር ትብል ኮይንካ ፎርጌት ኢት። ንኸምኡ ዝኸውን ሜላ ኣይኮንካ ትጥቀም ዘለካ ማለት እዩ። ስለዚ ጎንፂ ዘይጥቀም ክኸውን ኣሎ። ጎንፂ ዘይጥቀም ማለት ከዓ ጎንፂ ኣይክህሉን ማለት ኣይኮነን። ምክንያቱ እቲ ስርዓት ባዕሉ ኣብ ጎንፂ ዝተመስረተ እዩ። ብወታደራዊን ብጭፍለቃን ብጭውያን ብገለን ጥራሕ እዩ ዝሰርሕ። ብካልእ መናብሪ ከማን የብሉን። ብኣይ ዝነብር ግን ምሱ ከዓ ነቲ ንሱ ዝጥቀመሉ ዘሎ ትካላት ናይ ሕጋዊ ጎንፂ ወይ ከዓ መንግስታዊ ጎንፂ ዝጥቀም ዘሎ ነዚ ናብ ምስ ህዝቡ ወጊኑ ነቲ ስርዓት እንተድለየ ከዓ ምስኡ ዘለዉ በቃ ተዓሚቶም ብጀክኡ ኣይንርእን ብጀክኡ ኣይንሰምዕን ዝብሉ ውሱናት ሓይልታት ክህልዉ ይኽእሉ እዮም። ስፔሻል ፎርስ እቲ ስርዓት ኩሉ ግዜ ኣለዎ እዮም። ኢንፋክት ኣብ ሓደ እዋን ሓንቲ ጋዜጣ ናይ ኢንቴሊጀንስ ክሳብ 6 7 ሽሕ ዝኸውን ከምዚ ዓይነት ሰራዊት ከም ዘሎ ይፍለጥ እዩ። ኣነ ብናተይ ግምት ኢንፋክት ምናልባት ልዕሊ 25 ሽሕ እውን ዝኸውን ክህልዎ ክእል እዩ። ፍሉይ ዝኾነ ታርጌት ዝገበሮም ንሱ ብጀካ ንዑ ሎያልቲ ንካልእ ዘይብሎም፣ ንሃገር የብሎም ዋላ ንህዝቢ የብሎም ናይ ገለ ኣለዉ። እዚኣቶም ክፅንዑ ዘለዎም እዮም። ናቶም ፀገም እውን ክፍለጥ ዘለዎ እዩ። እንታይ ንከምኡ ዝገብሮም ነቲ ስርዓት ንዓቶም መዝሚዙ ብዓቶም ገይሩ ከዓ ነቲ ህዝቢ ጨፍሊቑ ክገዝእ ዝገብሮ ዘሎ እንታይ ኢልካ ነዚ እውን ክፅናዕ ዘለዎ ማለት እዩ። ምስዚኣቶም ምናልባት ውሑዳት ካብኣቶም እንድሕር ነቲ ናቶም ኣፅኒዕካ፣ ናቶም ፀገም ፈሊጥካ፣ ናቶም ፍታሕ ኣቕሪብካ፣ ምስዚ ኩሉ ስቲል እንድሕር ዘይተሰማምዑ፣ ምስዚኣቶም ምናልባት ኣብ ጎንፂ ብግዜን ብቦታን ውሱን ዝኾነ ጎንፂ ክእቶ ይከኣል እዩ። ክእቶ እውን ኣብ ሓደ እዋን ግዴታ ክኸውን ይኽእል እዩ፣ ማለት ናይ ግድን ክኸውን ይኽእል እዩ። ንዓቶም ምስኣቶም ዝጓነፅ ግን ብደገ ዝመፅእ፣ ብስግር ዶብ ዝመፅእ ሓይልታት ዘይኮነ፣ ኣብ ውሽጢ ሃገር ዘሎ፣ ኣብ ውሽጢ እቲ መንግስቲ ዘሎ ትካላት ንሱ እዩ። እንተ ናይ ፖሊሲ ይኹን፣ እንተ ናይ ስለያ ይኹን፣ እንተ ናይ ሰራዊት ይኹን፣ እዚ እዩ እቲ ኣብ ውሽጢ እቲ ሃገር ኮይኑ ነቲ ዝድለ ምናልባት ፍትሓዊ ጎንፂ ንዕኡ ተጠቂሙ ነቲ ኣብ ምእላይ ናይቲ ስርዓት ዘቀላጥፎ ተራ ንክፃወት ዝኽእል። ካብኡ ሓሊፍካ ግን እቲ ካልእ ተራታት ወላ ተተዓወተ እውን ዘምፅኦ ፀገማት ቀሊል ኣይኮነን። ኣፍጋኒስታን ርኢና ኣለና። ከምኡ ነይሮም እዮም፣ ምስ ናይ ኣሜሪካ ተሓንጊሮም ዝኣተዉ ብዙሓት ነይሮም። ዕራቅ እውን እዛ ናይ ትማሊ ከምኡ ኢና ርኢና። ሎሚ ቤላ ዕራቅ ረኣያ። ስለዚ ምስ ናይ ወፃኢ ሓይልታት ተሓንጊርካ መፂኻ ተምፅኦ ለውጢ ነታ ሃገር ናይ ወፃኢ ኣጀንዳ ተሳጥሓን ኣብኡ ከም ትኣቱን ኢኻ ትገብራ ደኣ እምበር ናትካ ኣጀንዳን ናትካ ረብሓታትን ዝሕሉ ለውጢ ከተምፅእ ኣይትኽእልን ኢኻ። በዚ ምክንያት ኣብዚ ጉዳይ እዚ ብዙሕ ለፍሊፍና ዝሓለፈ 20 ዓመታት፣ ሕጂ እውን ድሕር ይድገም ኮይኑ እታ ዝበልናያ ቅድሚ ሕጂ ንዓይና ንደግመሎም ማለት እዩ። እወ፣ እቲ ጌጋ ስለ ዝድገም ዘሎ እቲ ሕቶ ይድገም ኣሎ፣ እቲ መልሲ ከዓ ይድገም ኣሎ። ኣማራፂ የለን። እቲ ተርእዮ ክሳብ ዘይተቐየረ ካልእ ሕቶ ክንቅይር ኣይንኽእልን ኢና። ንኣብነት ኣነ 2014፣ 13፣ ብፍላይ 14፣ 15 ናብ ኢትዮጵያ ክኸዱ ከለዉ ኣየስርሑኹምን እዮም እየ ዝብሎም ነይረ። ከይዶም 2-3 ዓመት ምስ ፈተኑ ከዓ ከም ዘይከውን ሪኦሞ። ሕጂ ድሕሪ 8 ዓመት፣ ድሕሪ 9 ዓመት ከዓ ተመሳሳሊ እዮም ዝገብሩ ዘለዉ። ሕጂ ተመሳሳሊ ሕቶ ክንሓትት ከዓኒ ንግደድ ኣለና ማለት እዩ። ኮይኑ ግን እዞም ናብ ኢትዮጵያ ዘይከዱ እሞ ደለይቲ ፍትሒ ኮይኖም ኣብ ደገ ዘሎ ብሓፈሽኡ እንታይ ሜላ ክጥቀሙ ኣለዎም? እቲ ዝኽተልዎ ዘለዉ መንገዲ ዓዲ ዘእቱ ድዩ ንምዃኑ? ኣብ ኤርትራ ዘሎ ሽግር ዕብየቱ፣ ክብደቱ፣ ስፍሓቱ ኣብ ሕቶ ዘይኣቱ እንዳሃለወ ክነሱ፣ እቲ ደላይ ፍትሒ ዝብል ወገን ግን ዝኸዶ ዘሎ መንገዲ ዓዲ የእቱ ድዩ? ዝኸዶ ዘሎ መንገዲ ምስ ህዝቢ ዘተዓርቕ ድዩ? ዝኸዶ ዘሎ መንገዲ ህዝቢ ፅባሕ ንግሆ ኣሚኑ ንዕበሉ ምርሑና ከብል ዘኽእሎ ድዩ? ንምዃኑ ህዝቢ ብዛዕባ ኣብ ደገ ዘሎ ደላይ ፍትሒ፣ ብዛዕባ ኣብ ደገ ዘሎ ምሁር ተንታኒ እንታይ ዓይነት እምነት ኣለዎ ኢልካ ትሓስብ ንስኻ? ትፅቢት ኣለዎ ዶ? እምነት ኣለዎ ዶ? ፅባሕ ንግሆ እዚኦም ሃገር ከውሕሱ እዮም ኢሉ ዝኣምን ዶ መስለካ? እንድሕር ዘይኣምን ኮይኑ ኣብ ውሽጢ ኤርትራ ኸ ተስፋ ኣለዎ ኢልካ ዶ ትኣምን ንስኻ? ያ፣ እንታይ ዝበሃል፣ ክሳብ ፀገም ኣሎ፣ ሽግር ኣሎ፣ ግህሰት ናይ ሰብኣዊ መሰላት ክሳብ ዝሃለወ ቃልሲ ክቕፅል እዩ። ተቃውሞ ክቕፅል እዩ። ጠጠው ዘብሎ ኣይኮነን። ኣብ ሓደ ጉጅለ ወይ ኣብ ሓደ ውልቀ ሰብ ብኡ ዝጅመር ወይ ብኡ ዝውዳእ ነገር ኣይኮነን ማለት እዩ። ምክንያቱ እቲ ዘለዓዕሎ ኩሉ ግዜ ኩነታት ስለ ዝህልዎ ማለት እዩ። እዚ ሓደ እዩ። ካልኣይ፣ እቲ ኣብ ደገ ዘሎ፣ ኣብ ዲያስፖራ ዘሎ ናይ ተቃውሞ ሓይልታት ክልተ ፀገማት ኣለዎ። ብውሕዱ ማለት እዩ፣ ሳመራይዝ ንምግባር፣ ሓደ ካብ ሃገር ርሒቅካ ከተምፅኦ ትኽእል ለውጢ ኩሉ ግዜ ኣድማዒ ክኸውን ኣይክእልን እዩ። ካብ ሃገር ርሒቕካ ክትገብሮ ብዙሕ ስራሓት ኣሎ። ናይ ሚድያ፣ ናይ ዲፕሎማሲ፣ ናይ ህዝባዊ ምልዓላትን ካልእን ብዙሕ ክትሰርሕ ትኽእል ኢኻ። ለውጥታት ዝመፀ ብዙሕ ሃገራት፣ ኢንፋክት በዓል ማርክስ፣ በዓል ሌኒን ገዛ ርእሶም ስደተኛታት እዮም ነይሮም ኣብ ኣውሮፓ። ኣብቲ ሰውራ ኣብ ውሽጢ ሃገሮም ከካይዱ ከለዉ ተሰዲዶም እዮም እቲ ሓሳባትን እቲ ካልእን ንህዝቦም ዘለዓሉ ዝነበሩ ማለት እዩ። ኣብዚ ናትና ኮንቴምፖራሪ ሂስትሪ ከዓ ክረአ ከሎ፣ ወላ በዓል ኢራን እውን ዝተረኣየ ሰውራ ኣንፃር ንጉሰ ነገስት ናይ ኢራን ነይሮም እዮም። ብዙሓት ብደገ ኮይኖም፣ ኣብ ዒራቅ ኮይኖም ድዮም ኣብ ፓሪስ ኮይኖም፣ በዓል ኮሜኒ ብዙሕ እንታሽሙ። ደሓር ግን ነቲ ሰውራ ኦፍኮርስ ጨውዮም ኣብ ዘይመገዱ ወሲዶሞ ዳ እምበር እቲ ህዝባዊ ምልዓላት ብደገ ኮይንካ ከተለዓዕልዎን ትኽእል ኢኻ ማለት እዩ። ግን ኣብ ምንታይ እዮም ተመርኪሶም እዚኣቶም? ኣብ ሓሳብን ኣብ እንታሽሙ፣ ኣብ ሚድያን ኣብ ካልእን እዮም። ኣብቲ ሽዑ እዚ ግዜ ንኣብነት ኣብዚ ናይ ሰውራ ኢራን ካልእ መፍለጢ እዩ እንታይ ነይሩ? ናይ ናስትሮ ወይ ካሴት ኢራን ሰውራ እዩ ተባሂሉ ዝፍለጥ። ምክንያቱ በቲ ሽዑ ዝነበረ ናይ ሓደ ናይ ሚድያ ማዕከን ብካሴት መሊኡ፣ እቲ ካሴት ሽዑ ንውሽጢ ዓዲ ኣትዩ ኩሉ ሰብ ይሰምዖ ማለት እዩ። ሕጂ ብከምኡታት ዝለዓል ነይሩ ሰውራታት። እሱ ቅኑዕ ድዩ፣ እቲ ሓሳባት፣ እቲ ኣይዲዮሎጂ ሒዞሞ ዝመፁ ቅኑዕ ድዩ ኣይቅኑዕን፣ እዚ ካልእ ናይ ኣይዲዮሎጂ ሞጎታትን ካልእን ክትዓት ክትገብረሉ ትኽእል፣ ግን ጉዳይና ኣይኮነን ንዓና። ግን ነቲ ሜላታት እየ ክነግረካ ደልየ። ኣብ ጉዳይ ኤርትራ ከዓ ኣብኡ ዘተኮረ ሓያል ዝኾነ ናይ ሚድያ ማዕከናት ክፍጠር ምትኸኣለ ነይሩ። ግን እቲ ብደገ ኮይኑ፣ እቲ ካልኣይ ፀገሙ እንታይ ነይሩ? እቲ ብደገ ኮይኑ ተቃዋማይ እንዳበለ ወይ ከዓ ደላይ ፍትሒ እንዳበለ ዝፅውዕ ነፍሱ ከም ምንታይ ክርእያ ጀሚሩ? ነፍሱ ከም መተካእታ ናይቲ ብኣስመራ ዘሎ ስርዓት። ሕጂ እዚ ከዓ ካብቲ ሪያሊቲ ኣርሒቕዎ፣ ካብቲ ክውንነት ኣርሒቕዎ ማለት እዩ። እዚ ሓልሞ ዘሎ ናይ መጀመርያ ስቴትመንት፣ 5 10 ዝኾኑ ግሩፕስ ብሓንሳብ መፂኦም ንሕና ታሽሙና ነዚ ስርዓት እዚ ኣነልግስ እሞ ኣበየሎ እቲ ዝገበርኩሞ ገምጋማት፣ ኣበየሎ እቲ ዝሓንፀፅኩሞ ስትራቴጂ ኣይትርእዮን ኢኻ። እንታይ ዳይ ቁሩብ በቃ ብስምዒት ተላዒልካ ዝግበር እዩ። ሕጂ ካብ ክውንነት ስለ ዝረሓቑ በዚ ምክንያት ኣድማዒ ተራ ክፃወቱ ኣይከኣሉን። ድሓር ኦፍ ኮርስ ተወሲኹ ዝመፅእ ባጌጅ ኣሎ። እቲ ናይ ዝበልናዮ ናይ ትህኪትን ናይ ስስዐን ኣሎ። ካልእ እውን ኣሎ ማለት ምናልባት ካብ ግዜ ሰውራ ዝፀንሐ ናይ ኣሰራርሓ ባህልታት ኣሎ። ከም ዘሎ ከዓ ክቕፅል ተገይሩ። ሕጂ ኣብ ክንዲ ካብኡ ተማሂርካ ዝሓይሽ ስራሕ ኣብ ክንዲ ምስራሕ ኣብቲ ዝፀንሐ ናይ ቀደም ምትሕንኳልን ምቁርቋስን ኣብ ከምኡታት ንሰውራ ኤርትራ ብዙሕ ዘድመየ፣ ሕጂ ከዓ እንዳተደጋገመ ክመፅእ ጀሚሩ ማለት እዩ። በዚ ምክንያት ሕጂ እቲ ኣብ ወፃኢ ዘሎ ማለት ናይ ፍትሒ ወይ ናይ ደለይቲ ፍትሒ ወይ ናይ ተቃወምቲ እንዳተባሃለ ዝፅዋዕ ምትእኻባት ኣድማዒ ተራ ክፃወት ኣይከኣለን ክበሃል ይከኣል እዩ። ኣብ ውሽጢ ዘሎ ይቃለስ ኣሎ። ልክዕ እዩ፣ ሽም ወይ ከዓ ታቤላ ኣይረኣየን። ንኣብነት ኣነ ጉጅለ ከለ ዝብል፣ ግን መዓልቲ መዓልቲ እንድሕር ይእሰር ኣሎ፣ መዓልቲ መዓልቲ እንድሕር ይጭፍጨፍ ኣሎ፣ መዓልቲ መዓልቲ እንድሕር ይጭወ ኣሎ፣ መዓልቲ መዓልቲ እንድሕር ይስደድ ኣሎ፣ ኣብ ውሽጢ ቃልሲ ከም ዘሎ ትፈልጥ ማለት እዩ። ግን ዘይተኣወጀ ቃልሲ ክኸውን ይኽእል እዩ። ስለዚ ነዚ ዘይተኣወጀ ቃልሲ እዚ ሕቶ ኣላ፣ ዝነጠርካያ ሕቶ ኣላ። እቲ ህዝቢ ኸ ነዚ ብደገ ዘሎ ክኣምኖ ይኽእል ዶ? በየኖት መለክዒታት ክኣምኖ ይግብኦ ወይ ክኣምኖ ይኽእል? ክኣምኖ ዘይከኣለ እንተኾይኑ ኸ እንታይ ጉድለታት ስለ ዝርኢ ዘሎ እዩ ካብቲ ብደገ ዘሎ ደላይ ፍትሒ ወይ ተቃዋሚ? ብክልቲኡ ክኣምኖ ክእል። ጥዑያት ከም ዘለዉ ኣብ ደገ ስለ ዝፈልጥ፣ ደቁኻ እዮም ማለት ጓኖት ኣይኮኑን፣ ካብ ማርስ ወይ ካብ ካልእ ፕላኔት ዝመፁ ኣይኮኑን፣ ደቂ ህዝቢ ኢና ኩላና። ስለዚ ክመሚ ይኽእል እዩ ዝእመኑን ዘይእመኑን እቲ ህዝቢ ማለት እዩ። እቲ ህዝቢ ኩሉ ግዜ ክነናእሶ የብልናን። ግን ከዓ እቶም ዘይእመኑ ከዓ ይርእዮም እዩ። ኣብቲ ክልል ናይ ትህኪትን ናይ ስስዐን ዘለዉ ከዓ ፍሉጣት እዮም። ብጀካ ከዓ እቲ ህዝቢ ካብ ማንም ላዕሊ ከዓ ናይ ምግምጋም ዓቕሚ ኣለዎ፣ ተመክሮ ኣለዎ። ኣብ ርእሲ እውን እቲ ናይ ውሽጢ ኩነታት ከዓ እቲ ኣብ ደገ ዘለዎ ርሒቑ ዘሎ ካብቲ ውሽጢ ዘሎ ክፈልጦ ይክእልን እዩ። ስለዚ ነዚ እውን ገሚቶም ነቲ ኩነታት ማለት ኣብዚ እዋን እዚ በዚኣቶም ዝመፅእ ለውጢ ምናልባት ብዙሕ ሓደጋታት ከምፅእ ይኽእል እዩ እቲ ሃገር። ስለዚ ኣብ ክንዲ በዚኣቶም ብካልእ መገዲ ተመፀ ይሓይሽ ኢሉ ከዓ ናይ ምውሳንን ናይ ምግምጋምን ዓቕምታትን ተኽእሎን ኣሎን ማለት እዩ። ስለዚ ሓደ ጉዳይ ኮይኑ፣ እቲ ክቃለስ ዝደሊ ግን ኩሉ ግዜ ነቲ ናይ ህዝቢ ድሌትን ነቲ ናይ ህዝቢ ባህግን ኣፅኒዑን ፈሊጡን ንዕኡ ኣብ ምምላስ ኣብ ዝበቅዕ እዩ። እቲ ህዝቢ እምበኣር ምናልባት እዚስ ተስፋ ክህልዎ ክእል እዩ ኢሉ ምስኡ ክሰርሕ ዝኽእል ወይ ከዓ ብኡ ክውደብን ክስራዕን ዝኽእል ማለት እዩ። እንተዘይኮይኑ ግን ዓብዪ እንታሽሙ ኣሎ፣ ጋፕ ኣሎ ወይ ከዓ ጋግ ኣሎ ኣብ መንጎ ህዝብናን ኣብ መንጎ እቲ ንምንቲ ህዝቢ ይቃለስ እየ ዝብል፣ ኣብ ክልቲኡ ጋግ ኣሎ ማለት እዩ። ኣብ መንጎ ክልቲኡ ከምኡ ዓይነት ጋግ እንከሎ ከዓ ዝኾነ ዓይነት ተምፅኦ ለውጢ ኣድማዒ ክኸውን ኣይክእልን እዩ። እቲ ግዜ ተጥፍኦ ማለት እዩ። በዚ ምክንያት እዩ ከዓ እቲ ናይ ትህኪትን ናይ ስስዒትን ሓይልታት እንዳዓብለለ መፅእ። እዚ ሓይልታት እዚ ሽዑ ወላ ኣብቲ ኣኼባታት እንድሕር ርኢኻዮ፣ እቲ ኣልዒሉ ዝዛረበሉ ጉዳያት ኩሉ ግዜ ከም እምበርዶ ይፈልጡ እዮም ኩነታት ናይ ውሽጢ፣ እምበርዶ ይፈልጡ እዮም ክንዲ ምንታይ ፀገማት ከም ዘሎ ኣብቲ ሃገር፣ ብጀክኡ እውን እቲ ቀዳምነት ከ ክሰርዕዎ ይኽእሉ ድዮም? ገሊኡ ኣሎ ክለዓል ዘይብሉ ሕቶታት ክለዓል ትሰምዖ ማለት እዩ። እሞ እዚ ጉዳይ ሕቶታት እዚ ገሊኡ ክምለስ ዝግብኦ ምስ ቅዋም፣ ምስ ሕጊ፣ ምስ ትካላት ኣብ ትምስርተሉ ግዜ እዩ። ስለዚ ኣብዚ እዋን እዚ መባእሲ እንድሕር ጌርካ እንታይ እቲ ውፅኢቱ? በቃ ከይተዓረቅካን ከይተሰማማዕካን ትተርፍ ማለት እዩ። ስለዚ እቲ ኣኼባታት ብከምዚ ዓይነት ዕንክሊላት ብዙሕ ግዜ ይጠፍእ ነይሩ እዩ። እዚ እንታይ ዘርእየካ፣ እቲ ጋግ ዘሎ ክንዲ ምንታይ ሰፊሕ ምዃኑ እምበር እቲ ዝፈልጥ ኩነታት ናይቲ ውሽጢ፣ እቲ ሓደጋታት ገምጊምካ ብውሱን ዓላማ ተወዳዲብካን ተመሓዚኻን ቃልሲ ብፅፉፍ ክምራሕ ኣይከኣል እዩ። ምክንያቱ እቲ ፀገም ዘሎ ውሱን ስለ ዝኾነ ማለት እዩ። ግን እንድሕር ኣስፊሕካዮ፣ እንድሕር መባእሲታት ነጥብታት እንድሕር ኣብዚሕካሉ፣ ከምዚ ትሪኦ ዘለካ ተጠማሚትካ ኮፍ ኢልካ እቲ ግዜ ይሓልፍ። እቲ ስርዓት ከዓ ኣብ ውሽጢ ሃገር ብዘይ ዝኾነ ዓይነት ተቃውሞ ይኹን ዕንቅፋት እቲ ዝደልዮ ከም ዝደልያ እንዳገበረ፣ ኢንፋክት ኣንዳዕዲዑ እውን በቃ ቅዋም የለ ገለ የለ ኣበይ ክበፅሖም ዝብለሉ ኩነታት ይበፂሑ። ብምንፅፃር ናይቲ ገድሊ ወይ ሰውራ ህዝቢ ኤርትራ፣ ብምንፅፃር ናይቲ ኣብ ደገ ዝነበረ እሞ ንኤርትራ እውን ዝኣተወ፣ ሽዑ እንታይ ስለ ዝኣመነ ደኣሉ ናብቶም ኣብ ሜዳ ወይ ኣብ በረኻ ዝነበሩ ዝጋደሉ ዝነበሩ ክስለፍ ወሲኑ? ማለት ሃገር ትብል ኣምር ዓባይ ስለ ዝነበረ ዶ ትኸውን፣ ዋላስ ነቶም ዝወፈሩ ስለ ዝኣመኖም፣ ኣካይድኦም፣ ዕትበቶም፣ ተወፋይነቶም ስለ ዝኣመነ ድዩ? ማለት እሶም ደቁ እዮም፣ ሕጂ ብደገ ዘለዉ እውን ከም ዝበልካዮ ደቁ እዮም። ሓደ ኣካል እዩ፣ ሓደ ህዝቢ እዩ። ኮይኑ ግን እዚ ኩሉ ዓመታት ኣብ ውሽጢ በቲ ስርዓት እናተጨፍለቐን ሕማቕ ህይወት እንዳመርሐን ከሎ፣ ነቶም ኣብ ደገ ዘለዉ ደቅና እዮም ኢሉ ኣሚኑ ምስኦም ክሰርሕ ኣይተራእየን። ኣብ ኤርትራ ናጽነት ቅድሚ ምምጽኡ ግን ኣብ ሜዳ ንዝነበሩ ደቁ ብቕልጡፍ ክሕግዞምን ክሓቑፎምን ክኢሉ። ሕጂ እንታይ ፍልልይ ስለ ዘሎ እዩ ኣብ መንጎ እዞም ክልተ? ምናልባት እቲ ሕቶ፣ ሕቶ ሃገር ስለ ዝነበረ ዶ ይኸውን? ሕጂ ኸ ሕቶ ፍትሒ ስለ ዝኾነ እሞ ቀስ ኢሉ ይምጻእ ወይ ከዓ ኣይገድሰናን ተባሂሉ ዶ ይኸውን? ወይስ ኣብቶም ዝቃለሱ ዘለዉ ወይ ኣብቶም ዝቃለሱ ዝነበሩን ዘለዉን እዩ እቲ ፍልልይ ዘሎ? እዚአን ቁሩብ መብርሂ ዘድልየን ኮይኑ ይስምዓኒ። እታ ሕቶ ንጽርቲ እንድሕር ኮይና ከም ዝተረዳእኳ ክፍትን እየ ክምልሳ። ከነጽራ ደሓነ፣ ከነጽራ። እንታይ ክብል ዝፍትን ዘለኹ፣ ህዝቢ ኤርትራ ቅድም ናብ ሜድያ ንዝኸዱ ደቁ ሓጊዝዎም። ናጽነት ንክትመጽእ፣ እታ ሃገር ናጻ ንክትከውን ኩሉ ዝከኣሎ ሓጊዙ። ሕጂ እቲ ናቶም ቃልሲ ስለ ዝኣመነሉ እዩ። ኣብ ደገ ከኣ ፍትሒ የድሊ እዩ ኢሎም ዝወጹ መንእሰያት፣ ንዝቃለሱ ዘለዉ መንእሰያት ክንድቲ ናብ ሜዳ ዝኸዱ ኣይሓገዞምን፣ ወይ ከኣ ጭቡጥ ነገር ንርኢ የለናን። ኩሎም እምበኣር ደቁ እዮም፣ ኩሎም እምበኣር ዜጋታት እዮም። ስለምንታይ ደኣ ኣብ ሜዳ ኦኬ፣ ስለዚ መጀመርያ እቲ ንሜዳ ዝወፀ ኣብ ውሽጢ ኤርትራ እዩ ነይሩ። እቲ ፍልልያት ክንርእዮ፣ እቲ ደላይ ፍትሒ እየ ዝብል ዘሎ ኣብ ዳያስፖራ ኣሽሓት ኪሎ ሜትራት ርሒቑ እዩ ዘሎ። ስለዚ ክልተ ፍልልያት፣ ዓበይቲ ፍልልያት ኣለዉ ማለት እዩ። ካልኣይ፣ እቲ ኣብቲ እዋንቲ እቲ ዓቢ ጸገም ንኩሉ ህዝቢ ኤርትራ ዝነበረ ባዕዳዊ መግዛእቲ እዩ፣ መግዛእቲ ናይ ኢትዮጵያ ማለት እዩ። ነዚ ባዕዳዊ መግዛእቲ ምምካት እሱ እዩ ከም ቀዳምነት ተሰሪዑ ክቃለሰሉ ጸኒሑ ማለት እዩ። ኦፍኮርስ እቶም መራሕቲ ናይቲ ውድባት ይኹን ናይቲ ሰውራ ኣብ ናቶም ናይ ነንሕድሕዶም ቁርቁሳት ኣትዮም ነቲ መንእሰይ ተጋዳላይ ናይ ሓርነት ህዝቢ ኤርትራ ኣብ ዘየድሊ ሕድሕድ ንክጣፋእ ገይሮሞ እዮም። እዚ ሓደ ካብቲ ንበይኑ ክረአ ዘሎ ጉዳይ እዩ። ግን ኩሉ ሜዳ ዝወፅእ ዝነበረ መንእሰይ ምእንቲ ሃገሩ፣ ንሃገሩ ካብ ኣርዑት ናይ መግዛእቲ ነፃ ኣውፂኡ ሓንቲ ዲሞክራሲያዊትን ብልፅግትን ዝኾነት ሃገር ንክምስርት እዩ፣ ሓራ ንኸውፅእ እዩ ተቓሊሱ። እዚ ሕጂ ዝወፅእ ዘሎ ከም ዝበልናዮ ልክዕ እዩ፣ ምእንቲ ፍትሒ ኢሉ ክቃለስ ይፍትን ኣሎ፣ ግን ካብቲ ዓዲ ከዓ ርሒቑ ኣሎ። ካልኣይ፣ እቲ ስርዓት ከዓ ነዚ ኣቐዲሙ ፈሊጡ ካብ መጀመርያ ድሕሪ ናፅነት ጀሚሩ፣ ኢንፋክት ዓይኒ ናይቲ ሕብረተሰብ ክበሃሉ ዝኽእሉ፣ ህዝቢ ገና ብዩፎርያ ናይ ናፅነት እንከሎ፣ ገና ኣዕሪፍና ሓሊፉልና እንዳበለ ከሎ፣ ክኣስርን ክጨውን ክቐትልን እዩ ተራእዩ። ጠጠው ኣይበለን፣ ካብቲ ምጭዋይን ምቕታልን ጠጠው ኣይበለን። ኣብቲ ሜዳ ዝገብሮ ዝነበረ ኣስፊሕዎ ቀፂልዎ ደኣ እምበር ጠጠው ኣየበሎን። እዚ ኣሰራርሓ እዚ እንታይ ዘርእየካ? ኩሎም እቶም ተኣሲሮም ንብሎም ዘለና ኣብ 90ታት፣ ንኣብነት ኣብ 91፣ 92፣ 3፣ 4፣ ኩሉ እዚ እንታይ ዝገበሩ እዮም ድሕር ኢልካ፣ እዚኦም መብዛሕትኦም መማህራን፣ ኢንተሌክቹዋልስ፣ ነቲ ህዝቢ ሞቢላይዝ ክገብሩ ዝኽእሉ፣ ክሳብ በቲ ስርዓት ዝተፈቕደ ባይቶታት ናይ ዞባ ናቱ ኣቦ ወንበራትን ናቱ ኣካላት ዝነበሩ እዮም ከይተርፉ ተጨውዮም ጠፊኦም ዘለዉ ክሳብ ሕጂ ማለት እዩ። እዚ ዝገብር ስርዓት እንታይ ዝገብር ዘሎ? ነቲ ሕብረተሰብ ምእንታን ኣብ ጎኑ ወይ ኣብ ከባቢኡ ራሊ ክገብሩ ዝኽእሉ ወይ ከዓ ሞቢላይዝ ክገብሩ ዝኽእሉ፣ ነቲ ህዝቢ ከወድቡን ከደራጅዉን ከንቅሑን ዝኽእሉ ሓይልታት ወይ ከዓ ባእታታት ንዓቶም ምልጋስ ኣብ ከምኡ ፃዕሪ ይኣትዩ። ወይ ክስደዱ ወይ ክጭወዩ ወይ ከዓ ማህሚኖም በቃ ክሳብ ኣእምሮም ወዲኦም ማለት ከሲሮም ንደገ ዝደርበዮም ብዙሓት እዮም። እዚ ገና ብሕጂ ዝዝረበሉ እዩ። ግን እቲ ዝተጠቀሞ ስትራቴጂ ክትርኢ ከለካ ናይ ብሓቂ ግፍዓዊ፣ ኣብ ዓለም ዝተገብረ ምናልባት ክንድኡ ግፍዕታት ክትዝክር ኣይትኽእልን እያ። ልክዕ እዩ፣ ኣብ ሰውራ ናይ ቻይና፣ ምናልባት ኣብ በዓል ካምቦድያን ካልእን ብዙሕ ግፍዕታት ተፈፂሙ እዩ። ኣብዚ ግን ዝተገብረ ናይ ብሓቂ ተራእዩ ዘይፈልጥ፣ ብሕጂ ዝዝረበሉ ገና ዘይፍለጥ ይቕረታ፣ እምበኣር ኣብዚኣ ዘላ ትሕቶ፣ ክንድኡ ግፍዒ ክፍጽም ከሎ እቶም ግፍዒ ዝፍጸመሎም ዘለዉ ዜጋታት ስድራ ቤት፣ ቤተሰብ፣ መቕርብ፣ መተዓብይቲ፣ ኣዕሩኽ፣ ኣሕዋት ኣለውዎም። ኣብ ግዜ ናጽነት፣ ግዜ ገድሊ ቅድሚ ናጽነት ህዝቢ ኤርትራ ኣንጻር ባዕዳዊ ይቃለስ ስለ ዝነበረ እዚ ዝገበሮ ገይሩ ትብለኒ ኣለኻ። ሽዑ እውን እምበኣር ጎረባብቱ፣ ኣሕዋቱ፣ ቤተሰቡ፣ ስድርኡ ይእሰሩ፣ ይጭፍለቑ፣ ኩሉ ነገር መሰሎም ይገሃስ ስለ ዝነበረ እዩ። ሕጂ እቲ ገሃሲ መን እዩ ብዘየገድስ፣ ፍትሒ ድሕሪ ናጽነት እውን ኣይመጸትን። ዜጋታት ብውልቆም ይጭወዩ፣ ይግፍዑ፣ ይእሰሩ ትብለኒ ኣለኻ። ኩሉ ሰብ እውን ዝፈልጦ እዩ። እሞ እንታይ ደኣሉ እቲ ፍልልይ? ቅድሚ ናጽነትን ድሕሪ ናጽነትን ኣሕዋቶም፣ ደቆም፣ ቤተሰቦም ዶ ኣይኮኑን ዝጭወዩ፣ ዝጭፍለቑን ዝስደዱን ዘለዉ? ከመይ ገይሩ ቅድሚ ናጽነት ብዛዕባ ዝተፈጸመ የገድሶ፣ ድሕሪ ናጽነት ብዛዕባ ዝተፈጸመ ህዝቢ ስለምንታይ ዘየገደሶ? ዘየገደሶ ዘይኮነ የገድሶ እዩ። ኣነ ሕጂ እንታይ ክገልፅ ፀኒሐ? ኢንፋክት ነቲ ናይ ድሕሪ ናፅነት ዝተረኣየ ተርእዮታት እየ ክገልፅ ፀኒሐ። ድሕሪ 91፣ 92፣ 3፣ 4 ክብል ከለኹ ኣብ ግዜ ናፅነት ማለት እዩ። እቲ ቅድሚ ናፅነት ኢንፋክት ሞር ጀስቲፋይ ክትገብሮ ትኽእል። ምክንያቱ ኣብቲ ሽዑ ግዜ ናይ ፍትሒ ናይ ምምሕዳር፣ ይቕሬታ፣ ፍትሒ ናይ ምምሕዳር ዓቕምታት ኣይነበሮምን። ኣብ ኩነታት ናይ ውግእ እዮም ነይሮም። ገለ እንዳበልካ ነቲ ዝገበርዎ ገበናትን ካልእን ይቕረ ክትብሎም ትኽእል ኢኻ። ድሕሪ 91 ዝገበርዎ ገበናት ግን ይቕረ ዘይበሃሎ ገበናት እዩ። ግን እንታይ እዮም ተጠቂሞም? ሓደ ክትብሎ ዝፀናሕኩ እቲ ናይ ህዝቢ ዘንጊዑ ፀኒሑ፣ በቲ ናይ ናፅነት ምምፃእ ተሓጒሱ ፀኒሑ፣ ግን እዚኦም ስርሖም ኣየብኮሩን ማለት እዩ። እንታይ እዮም ዝገብሩ ነይሮም? ነቲ ዓይኒ ዓይኒ ዝበሃል ናይቲ ሕብረተሰብ ንዕኡ ታርጌት እናገበሩ የጥፍኡ እዮም ነይሮም። ስለዚ ንሳቶም ኣብ ምንታይ ይኸዱ ከም ዘለዉ ይፈልጡ ነይሮም። እቲ ህዝቢ ምናልባት ዘንጊዑ፣ እዚ ሒዞምልና መፁ ኣይብሎምን ነይሩ ክኸውን ይኽእል እዩ። ብፍላይ ኣብቲ ርሕቕ ኢሉ ዝነበረ ካብቲ ሜዳ ማለት እዩ እምበር፣ ኣብቲ ገጠራትን ኣብ ካልእን ዝነበረ ርእይዎምን ፈሊጥዎም እዩ ፀኒሑ ክበሃል ይከኣል እዩ። ካልኣይ እዚኣቶም ባዕዳውያን ኣይኮኑን፣ ደቂ እቲ ሃገር እዮም። ስለዚ ናይቲ ሃገር ቋንቋ ይፈልጡ፣ ናይቲ ሃገር ስምዒታት ይፈልጡ። ስለዚ ናቶም ኮነ ኢሎም ዝገብርዎ ግፍዒ ካብቲ ናይ ባዕዳዊ መግዛእቲ ግፍዒ ዝኸፍአን ዝሓየለን እዩ ክበሃል ይከኣል እዩ። ብጀክኡ ከዓ ኣብ ናይ ስለያ ሓበሬታታት ኣብ ምእካብ እውን ናታቶም ካብቲ ናይ ባዕዳዊ መግዛእቲ ኣዝዩ ይልዕልን ከማን ሶፊስቲኬትድ እዩ ክትብሎ ትኽእል ኢኻ። ኣብ ነፍሲ ወከፍ ቤተሰብ ኣብዚ እዋን እዚ ዳርጋ ሓደ ኢንፎርመር ኣለዎም ማለት እዩ፣ ዝሕብር ማለት እዩ። ካብኡ ሓሊፍካ እውን ዋላ እቲ ስርዓት እውን ከም እንታይ ሽሙ፣ ከም ብሕጊ ወይ ከዓ ብናቱ ሕጊ ወይ ኣሰራርሓ ጋሻ ክመፀካ ከሎ ናይ ግድን ሪፖርት ክትገብሮ ኣለካ ኣብቲ ናይ ዞባ ይኹን ናይ ገለ ምሕደራታት እሶም ዝተኸልዎ ሪፖርት ክትገብር ኣለካ። መን እዩ መፂካ ዘሎ፣ ክንደይ ክፀንሕ እዩ ምሳኻ፣ ገለ መለታት፣ ዝኩሉ ሓበሬታታት ናይቲ ጋሻኻ ነቲ ስርዓት ከተረክቦ ኣለካ ማለት እዩ። እዚ ከምቲ ፖሊስ ስቴት እናተባሃለ ዝፍለጥ ከምኡ ዓይነት እዩ። ካብ ከተማ ናብ ከተማ ክትንቀሳቐስ እውን ከምኡ ብመንቀሳቐሲ። ኢንፋክት ኣብ ግዜ ኢትዮጵያ መንቀሳቐሲ ይሕተት ነይሩ እዩ። ብፍላይ ኩነታት ናይ ውግእን ካልእን እንዳበርትዐ ምስ ዝኸይድ ፍቓድ ንክትንቀሳቐስ ትግበር ኢኻ። ግን ኣብ ውግእ ዘይብሉ ከባቢታት እንድሕር ኮይኑ ግን ደሓን እዩ ነይሩ፣ እቲ ሰብ ክንቀሳቐስ ይኽእል እዩ ነይሩ። ኣብዚ እዋን ግን ኣብ ዝኾነ ቦታ ናይ ኤርትራ ስርዓት ዝተኸሎ እንታይ እዩ? ፖሊስ ስቴት እዩ። ስለዚ ወላ እቲ ሰብ እውን ክንቀሳቐስ እንድሕር ኮይኑ ካብ ሓደ ቦታ ናብ ሓደ ቦታ ብፍቓድ ክንቀሳቐስ ከም ዘለዎ እዩ። ምስኡ ከዓ እቲ መንእሰይ ሓይሊ ነዚ ግፍዕታት እዚ ከምቲ ኣብ ግዜ ኢትዮጵያ ዝተገብረ ግፍዕታት ምስ ረኣየ ናብ ሜዳ ከይዱ ንኢትዮጵያ ተዋጊኡ ስዒሩ ዘውፅኣ፣ ከምኡ ከዓ ንኸይገብር እዚ ናይ ሳዋ ዝበሃል ወይ ከዓ እዚ ናይ ኣገልግሎት እንዳተባሃለ ከዓ ከምኡ ከዓ ዘንጊዑ እንከሎ እቲ ህዝቢ እዚ ናይ ሳዋ ኣገልግሎት ኣምፂኡ ኣብኡ ምስ ኣተኻ መውፅኢ የብልካን ማለት እዩ። ኣብኡ ኮይንካ ወይ ንሓልፊ ኣብኡ ትፀንሕ ማለት እዩ፣ ወይ ከዓ ወይ ሃዲምካ ትወፅእ ወይ ክትሃድም ከዓ ትቕተል ወይ ከዓ ትእሰር ከምኡ እንዳተባሃለ። ስለዚ ነቲ ሓይሊ ናይቲ ሕብረተሰብ ዝኾነ እቲ መንእሰይ እዩ። ንዑ ከዓ ንኸይውደብን ንኸይሰርሕን ከይምክትን ከምዚ ገይሩ ክኣስሮ ክኢሉ ማለት እዩ ኣብ ዝሓለፈ 30 ዓመታት። ካብኡ ሓሊፍካ እውን እቲ ናይ ትምህርቲ ትካላት እዩ። ሓንቲ ዝነበረት ዩኒቨርሲቲ ከም ዘይትሰርሕ ገይሮማ ማለት እዩ። መጀመርያ ክኣትዉ ከለዉ ነቶም መማህራን ዝፀንሑ ንዓቶም ከላቢትካን ገለመለን ኣባሪርካ፣ ደሓር ከዓ ብናቶም ንሶም ዝመርሕዎ ኣካዳሚያዊ ዓቕምታት ዘለዎም ዘይኮነ ግን እሳቶም ብኦም ዝምእዘዝ ትካላት ናይ ትምህርቲ ክተኽሉ ፈቲኖም ማለት እዩ። ሽዑ እታ ምስ ተራእየት ቁሩብ ናይ ተምሃሮ ምንቅስቃሳት እውን ዋላ ኣብታ ሓንቲ ዝነበረት ዩኒቨርሲቲ እውን ብዓባይ እታ ዩኒቨርሲቲ ከም ዘላ ከዓ ተዓፅያ ማለት እዩ። ስለዚ ናይ ቴክኖሎጂን ናይ ገለመለ እንዳተባሃለ ገለ ኮሌጃት ኣብዚ ናብተን ከፋፊትካ ብኡ ጥራሕ ከም ዝኸይድ፣ ግን እቲ ተምሃራይ ብሓንሳብ ተወዲቡ ከምዚ ሕጂ ኣብ ኬንያ ንሪኦ ዘለና ይኹን ወላ በዓል ኢትዮጵያን ሱዳንን ከይተረፈ ዝረአ እቲ መንእሰይ ኣድማ ንኸይገብር፣ እቲ መንእሰይ ሓይሊን ድምፅን ናይቲ ህዝቢ ኮይኑ ንኸይሰርሕ ከዓ ወቂዕዎ ክሳብ ዝኣኽሎ ማለት እዩ። ብውትድርና ይኹን ነቲ ትካላት ናይ ትምህርቲ ብምድኻም ይኹን ካልእን ካልእን እቲ ሊስታ እንዳቐፀለ ክኸይድ ይኽእል እዩ። ስለዚ እቲ ዝተጠቀመሉ ብሓደ ወገን እቲ ህዝቢ እንኳዕ ወፃልና እቲ ባዕዳዊ መግዛእቲ ተሪፉ ዘሎ ደሓን ቀስ እንዳበልና ዘገም እንዳበልና ክንበፅሖ ንኽእል ኢና እንዳበለ ከሎ፣ እዚ ግን ካብ ደይ ዋን ጀሚሩ እቱ ካብ ዝብል እታ ዝፀንሓቶ ሜላ ናይ ግፍዒ እንዳስፋሓን እንዳኣዕበያን ክኸይድ ፀኒሑ ማለት እዩ። ስለዚ እዚ እውን እዚ ነቲ ወድዓዊ ኩነታት ኣብ ግምት ንክተእቱ ይገብረካ። ነዚ ከይገምገምካ ግን እቲ ህዝቢ እንታይ ኮይኑ፣ እቲ ህዝቢ እንታይ ከምዚ ዘይገብር ገለ ክበሃል ከሎ ብደገ ኮይንካ ናይ ብሓቂ ነቲ ወድዓውነት ክትሪኦ ኣይትደልን ኣለኻ ማለት እዩ። እዚ ኣበይ የእትወካ? ኣብቲ ናይ ህኩያት ካምፕ የእትወካ ማለት እዩ። እምበር እቲ ህዝቢ ፀሊኡ ኣይኮነን። ከምኡ እንተዝኸውን ደኣ ንምንታይ ይእሰር ኣሎ? ንምንታይ ይጭወ ኣሎ? ስለ ዝቃለስ ዘሎ እዩ፣ ስለ ድምፂ ዝህብ ዘሎ እዩ። ምስ ኩሉ እቲ ዘሎ ኢንፋክት ሎሚ ከይተረፈ ቁሩብ ንዕልል ነርና። ገለ ሰባት ገሊኣቶም ዝተወደቡ ይኮኑ፣ ፖለቲካውያን ኣይኮኑ፣ ገለ ኣይኮኑን። ግን እንታይ እዮም ዝብሉ? ከም መስሓቅ ኣብ ዕላላት እቲ ዘሎ ኩነታት ይገልፁ። በዚኣ ምክንያት ጥራሕ ነፍሶም ዝጠፍኡ፣ ገሊኣቶም ኣካሎም ሰንኪሎም ብቤተሰቦም እንዳተኣለዩ ዝሞቱ ውሑዳት ኣይኮኑን። ሕጂ ክሳብ ክንድዚ ዓፅይዎ ትንፋሱ ነቲ ህዝቢ ዘሎ። ምስኡ ከዓ እንድሕር ወሲድካ ንሕጂ ዘሎ ንኣብነት ኣብ ኤርትራ ብጀካ እቲ መንቀሳቐስን ገለመለን ኢልና ኣለና፣ ሓቀይ ዶ? ናይ ኢንተርኔት ዝርግሐ ኣብ ኤርትራ ልዕሊ 4 ካብ 100 ኣይኮነን። ስለዚ እቲ መብዛሕትኡ ህዝቢ ኤርትራ ወላ ካብቲ ናይ ዘሎ ናይ ማስ ሚድያ ይኹን ናይ ቴሌኮሙኒኬሽን ክጥቀም ከም ዘይክእል እዩ ገይርዎ። ዕፅውፅው ኣቢሉ ሞባይል ክትሕዝ እንታይ ክትገብር ከም ዘለካ ምናልባት ትፈልጦ ትኸውን ካባይ ንላዕሊ፣ ልቸንሳ ከተትሕዝ ከም ዘለካ ክንምንታይ ከቢድ ምዃኑ፣ ሲም ካርድ ክትገብር ክንምንታይ ፀገም ከም ዘለዎ። ስለዚ ወላ ናይቲ መራኸቢ ዝበሃል ትካላት ከይተረፈ ንዑ እውን ተቆፃፂሩ እቲ ህዝቢ ምእንታን ከይርባሕ፣ ምእንታን እንታይ ኣሎ ብዓለም ከይሰምዕ፣ ምእንታን ከይርኢ እንዳተባሃለ ብዙሕ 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 ፀገማት ከም ዝፈጥር ገይሩ እዩ። ብቴክስት ከም ዘይራኸብ፣ ብቴሌፎን ከም ዘይራኸብ፣ ብኢንተርኔት ከም ዘይራኸብ ተገይሩ እዩ ክሳብ ሕጂ ማለት እዩ። ስለዚ እቲ ቃልሲ ንሱ ዝገብሮ ዘሎ ንህይወቱ ናይ ቃልሲ ናይ ምሕደራ ህይወቱ ወይ ከዓ ናይ መግዛእቲ ህይወቱ ንክናውሕ ዝገብሮ ዘሎ ብዙሕ እዩ። እዚ ኣብ ግምት ከነእቱ ኣለና ማለት እዩ። እምበር እቲ ህዝቢ እቲ ዘሎ ግፍዒ ተፃዊርዎ ስለ ዝኾነ ኣይኮነን። ከልግሶ ምናልባት ካብ 20 ዓመት 30 ዓመት ምደለየ ነይሩ፣ ግን እቲ መፂዎ ዘሎ ሓይሊ ናይ ብሓቂ ሶፊስቲኬትድ ዝኾነ ዓቕምታት ናይ ማለት ናይ ሰብን ናይ ንዋትን ከይተረፈ እውን ዝጥቀም እዩ። ሃብቲ ናይቲ ሃገር ኣበይ ዝውዕል ዘሎ ኢሉ ዝሓቶ ስለ ዘይብሉ ኣብዝን ወዲ ዝን እዩ ዘውዕሎ ዘሎ ማለት እዩ። ስለዚ እዚ ኩሉ ኣብ ግምት እንድሕር ኣእቲና እቲ መልሲ ብንፁር ከነቐምጦ ንኽእል ኢና ማለት እዩ። ፅቡቅ። ናይ መጨረሻ ሕቶ እሞ ከምዚ እንድሕር ኮይኑ ኣብ ደገ ዘሎ ደላይ ፍትሒ ነቲ መንግስቲ ዝቃወም ዘሎ ብከምዚ ክኸዶ ዝፀንሐ ብቶም መንእሰያት ተጀሚሩ ዘሎ ሓድሕድካ ብምቅታል ሓድሕድካ እምኒ ብምድርባይ ድዩ ክፍታሕ ዋላስ ካልእ ዓይነት ኣገባባት ወይ ካልእ ዓይነት ሜላታት ክፍጠር ኣለዎ ኢልካ ኢኻ ትኣምን? ክተካፍለና እንድሕር ኮንካ እንታይ ተካፍለና? ወል ሓድሕድካ ምቅታል ኣብ ግዜ ሰውራውን ቅቡል ኣይነበረን፣ ኣብ ግዜ ናፅነት እውን ቅቡል ኣይኮነን። ከምዚ ሕጂ ከዓ ክንብሎ ዝፀናሕና ሓደ ካብቲ ብደገ ዝመፅእ ብካልእ ውድባት ዝዝወር ሚሊሻታት ይኹን ካልእ ዕጡቃት ሓይልታት ሒዝካ ምቅላስ ቅቡል ከም ዘይኮነ ክንብሎ ፀኒሕና ኢና፣ ሕጂ እውን ንደግሞ ማለት እዩ። መንእሰይ ኣብዚ እዋን እዚ ኢንፋክት እዚ እውን ደጋጊመ ዝብሎ እየ ኩሉ ግዜ፣ ኣውሮጳ ካብ በፃሕካ ማለት ተሓንጊጥካዮ ዝነበርካ ብረት ኣውፂኻ ኣውሪድካ ኢኻ ትመፅእ ዘለካ ንኣውሮጳ ኖ ወይ ንኣሜሪካ ናብ ዝኾነ እቲ ፅቡቅ ዓድታት ዘሎ። ስለዚ ኣብዚ ካብ በፃሕካ ኣብ ግዜኻ ከየጥፋእካ ነቲ ዘሎ ዕድላት ናይ ትምህርትን ናይ ስራሕን መዝምዞ። ሕክምና እውን ዘድሊ እንድሕር ኮይኑ ወይ ከዓ ናይ ስነ ኣእምሮ ሓገዝ ዘድሊ እንድሕር ኮይኑ እውን እዚ እውን ኢንፋክት ነቲ ዝፀንሐ ኮሚኒቲስ ናይ ዳያስፖራ ነዚ ጉዳያት እዚ ኣብ ግምት እትዩ እዞም ኣሕዋትና እዚኦም ግዳያት ናይቲ ዝፀንሐ ብዙሕ ውግኣት ዝሓለፉ፣ ብሳዋ ዝሓለፉ፣ ድሓር እውን ናብ ኣውሮፓ ንክበፅሑ ብክንደይ ፀገም ናይ ሰሃራን ናይ ባሕርን ናይ ካልእን እንዳረኣዩ ስለ ዝመፁ ናይ ስነ ኣእምሮኣዊ ሓገዝ የድልዮም እዮም። ሕጂ ንዓቶም ክንኩንን ኢንፋክት ቅቡል እውን ኣይኮነን። ኣብዚ እዋን እዚ ከምዚ ክንብሎ ዝፀናሕና እቲ ወድዓዊ ኩነታት ናቶም ከተፅንዕ ክትክእል ኣለካ። ኣብዚ ሕጂ ዝበልናዮ እቲ ስርዓት ከመይ ክጥቀመሉ ፀኒሑ፣ ንምንታይ እቲ ህዝቢ ከዓ ክንቀሳቐስ ዘይገብሮ ዘሎ ኢልናዮ ምሽ፣ መንእሰያት ከመይ ገይሩ ዓፅይዎም ኣሲርዎም፣ ትካላት ናይ ትምህርቲ ከመይ ገይሩ ተቆፃፂርዎ፣ ኢንተርኔት ከይተረፈ መራኸቢ ከመይ ገይሩ ዓፃፅይዎ ገለመለ እዚ ኩሉ ርኢናዮ ኖ። ኣብዞም ናይ መንእሰያት ከዓ ሕጂ እውን ዝረአ ዘሎ ንኣብነት ምናልባት ማለት ውሱን እዩ፣ ኩሉ እውን ዝውክል ኣይኮነን፣ ግን መንእሰያት ብሓፈሽኡ ኣብ ኣውሮፓ ክመፁ ከሉ ብዓብዪ ፀገማት፣ ብብዙሕ ፀገማት እዮም ዝመፁ ዘለዉ። ኣይቶም ከምቲ ናትና ናይ ቀደም ዝመፁ ማለት እዩ፣ ከማቶም ኣይኮኑን ማለት ሪኦሞ ዝመፁ ብዙሕ ፀገማት ስለ ዝኾነ ነዚኦም ሓገዝ እዩ ዘድልዮም። ቀዳማይ ሓገዝ እቲ ስነ ኣእምሮኣዊ ሓገዝ፣ እሱ ከዓ ናይ ግድን እንተ ክኢላታት ኣለዉ ወይ ከዓ ኣብቲ ሃገር ዝመፅዎ ዘለዉ ዘሎ ናይ ከምኡ ዓይነት ትካላት ኣሎ። ናብኡ ከይድካ ቴራፒቲክ ካውንስሊንግ ይበሃል ማለት እዩ። ነቲ ዝሓልፎ ጭንቀትን ፀገምን ካብ ሓንጎሎም ሓፂቦም ኣውፂኦም ድሓር ነቲ ዘሎ ዕድላት ኣብ ከባቢኦም መዚኖም ንዕኡ መዝሚዞም ኣብ ሓፂር እዋን ነቲ ዝሓለፎም ዕድላት ኣርኪቦም ናይ ትምህርቲ ድዩ ናይ ስራሕን ናይ ገንዘብ ምህብታምን ካልእን እንድሕር ኣረኻኺቦምሉ ንነፍሶም ይጠቕሙ፣ ንሃገሮም ከዓ ዓብዪ እጃም ከበርክቱ ይኽእሉ እዮም። ማለት ዓብዪ ስራሕ ክሰርሑ ይኽእሉ እዮም። በዚ ምኽንያት እቲ ሕጂ ዝረአ ኣብ መንጎ ዝኾነ ዓይነት ኣብ መንጎ መንእሰያት ዝግበር ብፍላይ ከዓ ኣብቲ ሶሻል ሚድያ ዝግበር ጎስጓሳት ብኩራት ናትና እዩ ዘርኢ ዘሎ ማለት እዩ። ብኩራት ናትና ወይ ከዓ ሕምቀት ናትና። ምክንያቱ እቲ ዘልዕልዎ ዘለዉ ናይ መን ማለት ናትና? ንሕናቶም ኣቐዲምና ኣብ ዳያስፖራ ዝፀናሕና እሞ ከዓ ቁሩብ ንእሽተይ ናይ ትምህርቲ ቀለም ዝወሰድና ናይ ተመክሮ ዘለና ኣብ ምስታፍን ኣብቲ ሶሻል ሚድያ እውን ኣቲኻ፣ ምክንያቱ እቲ ሶሻል ሚድያ ሶፊስቲኬትድ እናኾነ መፅዩ። ሕጂ በቃ ኣብ በዓል ፌስቡክ፣ ትዊተር ገለመለ ፀኒሑ ሎሚ ኣብ ቲክቶክን ኣብ ካልእን በፂሑ ኣሎ። ፅንሕ ኢልና እውን ኣብ ካልእ ክንኣቱ ኢና። ሕጂ ምስኡ ዝኸይድ ከዓ ስራሓት ክንሰርሕ ኣይንኽእልን ኣለና ማለት እዩ። ሕጂ ብዙሕ ግዜ ከተስተባህለሉ ከለካ እቲ ኣልዒሎም ዝዛረብሉ ጉዳያት እቶም መንእሰያት ናይ ብሓቂ ዘሕዝን እዩ። ግን ቁም ነገር ዘለዎ ኣይኮነን ማለት ናይ ፀርፊ፣ ናይ ምንእኣስ፣ ናይ ኣብ ሕብረተሰብና ዘየለ ባህሊ ማለት እዩ። ብሰብ ብናቱ ዓሌት፣ ብናቱ ቀቢላ፣ ብናቱ ሃይማኖት እንዳልዓልካ ኣብ ከምዚ ዓይነት ዝገብርዎ ምጭፍጫፋት ኦፍኮርስ ናይ ብዙሕ ሕፅረታት ከም ዘሎ ትርኢ ኢኻ ማለት እዩ። ኣብኡ ሕጂ ከይድካ እንታይ ንዓቶም ካብዚ ጠጠው ንክብሉ ወይ ከዓ እቲ ቁኑዕ መገዲ ንኸተርኢ ክትመርሕን ክተርእን ሓላፍነት ኣለዎ ኩላና ማለት እዩ። ብዝከኣለና መጠን ክንፅዕር ክንክእል። ንዓይ ከዓ ኣገዳሲ ዝኾነ ኦፍኮርስ እቲ ፀርፍታትን እቲ ገለን ከም ዝብልዎ ቀደም ጨርቂ ኣይቀድድን እዩ። ስለዚ ክግበር ዘለዎ ንዓቶም ዝኾኖም ንነፍሶም ዝኾኖም ትምህርቲ ይኹን ናይ ሞያ መቕሳም ይኹን ናይ ካልእ ስራሓት ፅፉፍ ስራሓት ናይ ምስራሕ ዕድላት ከም ዘሎ ካብዚ ዕንክሊል ኣብ ሶሻል ሚድያ ዝጠፍእ ዘሎ ግዜ ንዑ ተጠቂምካ ኢንፋክት ነቲ ሶሻል ሚድያ ባዕሉ ከይተረፈ ከም ሓደ ናይ መማዕበሊ ንዋት ተጠቂምካ ነብስኻን ቤተሰብካን ትኣልየሉን ካልእ ካብኡ ሓሊፍካ ህዝብኻ ትኣልየሉ መድረኽ ንክትበፅሕ ምቅላስ የድሊ ኢልካ ኣብኡ ብዙሕ ፃዕርታት ክግበር ከድሊ እዩ ንማለት እዩ። ፅቡቅ፣ ንውሕ ዝበለ ግዜ ሒዘካ ኣለኹ። ኣነ ዝነበረኒ ሕቶታት ወዲአ ኣለኹ። ኦፍኮርስ ሕቶ ኣይውዳእኒ፣ ግን ንሎሚ መታን ማለት ካብዚ ንላዕሊ መታን ከይንሕዞም ንሰማዕቲ በዚ ክንውድኦ ኢና። ካልእ ግዜ ግን ብካልእ ናይ ፖለቲካ ዛዕባታት ክንራኸብ ተስፋ ክገብር እየ። ንሎሚ ኣነ ወዲአ ኣለኹ። ናይ መጨረሻ ለበዋ ሓሳብ ምክሪ ተለካ ክሰምዓካ። የቐንየለይ። እቲ ለበዋ ኩሉ ግዜ እንደጋግሞ እዩ ንመንእሰያትና ኣብ ትምህርትን ኣብ ሞያ ምቕሳምን ፃዓሩ። ብፍላይ ኣብዚ እዋን እዚ ኣብ ኣውሮፓ እቲ የማናዊ ዝበሃል ሓይልታት ኣንፃር ስደተኛን ኣንፃር ዓሌታውያን ዝኾኑ ብሓፈሹ ኣብ ፈረንሳ ዳርጋ ኣብ ምዕዋት ገፆም እዮም። ኣብ ዓዲ እንግሊዝ ኣብዚ ሎሚ እንታይ ሽሙ ኢሌክሽን ውዒልና ሕጂ ኢንፋክት ንስኻ ክትድውለለይ ከለኻ ናይ ሓንቲ ደቂቃ ቮት ገይረ እየ መፅየ። ኣብታ ከባቢና ዝመርፅ ሓደ መሪፀ ኣንቢርላ እታ ሽሙ እንታይ ማለት እዩ ኢንፋክት እንዳሓሰብኩ እየ መፅየ። እዚኣ ሲ ናይ ደቂቃ ከማን ኣይትወስድን እያ። እቲ ኢልካ እታ ሊስታ መፅያ ኦልሬዲ እቶም ክመርፆም ዝደሊ ገለ መለ ኣስቲዐ ፀኒሐ ኤክስ ጌርካ ኣብታ ቦክስ እቱ ኣቢልካ ውፅእ። ወላ ሓንቲ ፀገም ዘይብላ ስራሕ እያ። ኤኒወይ ሕጂ ካብቲ ዝፍራሕ ዘሎ ስጋታት ዘሎ እቲ የማናዊ ሓይልታት ኣብ ኣውሮፓ ይኹን ኣብ ዓዲ እንግሊዝ ኣብ ኣሜሪካ እውን ከይተረፈ ዓብዪ ተራ እንዳተፃወተ እዩ። ካብቲ ማርጂናል ዝነበሮ ናይ ቀደም ኩነታት ወፂኡ ናብቲ ሴንተር እንዳመፀ እዩ። ስለዚ ምስ ኣብ ሴንተር ምምፅኡ ከዓ ብዙሕ ሕግታት ከምፅእ ይኽእል እዩ። ነዚ ሕጂ ዘሎ ዕድላት ዝዓፁ ሕግታት ከምፅእ ይኽእል እዩ። ገና ኣብኡ ከይበፃሕና እውን ከለና ኦልሬዲ ስደተኛ ክመፅእ ከሎ ቀልጢፍካ ሰዊካ ናብ ሩዋንዳ ናብ ካልእን ኣብኡ ኮይኑ ይረአ እቲ ኬዝ ናቶም ዝበሃለሉ ኩነታት እውን ኣሎ። ስለዚ እዚ ሎሚ ዘሎ ዕድላት ፅባሕ ኣሎ ማለት ኣይኮነን። እቲ ትማሊ ዝነበረ ዕድላት ሎሚ የለን። ስለዚ እቲ ሎሚ ዘሎ እውን ፅባሕ ከይህሉ ናይ ዘይምህላው ዕድላት ዝዓበየ እዩ ማለት እዩ። ስለዚ እንከሎ ተጠቀመሉ፣ ኣይትጋገ ዝብል ሓደ ለበዋ ኣለኒ ማለት እዩ። ካልእ ንሕና ናብ እዚ ሃገራት ተሰዲድና ክንመፅእ ከለና ከዓ እዚ ንመፆ ዘለና ስደተኛታት ከም ኣጋይሽ ኢና ማለት እዩ። ጋሻ ከዓ ነቲ ዘጋይሸካ ዘሎ ሕብረተሰብ ይኹን ዋና ገዛ ከተኽብር ኣለካ። ብናቱ ምእዘዛ ክትከይድ ኣለካ፣ ብናቱ ሕጊ ክትከይድ ኣለካ ማለት እዩ። ስለዚ ነዚ ከዓ ክነኽብር ክንክእል ኣለና። ንሕና ኣብዚ ዓዲ ዘለና ናይ ግድን ናይዚ ዓዲ ሕግታት ዘኽብር ኣካይዳ ክንከይድ ኣለና። ንዓና ዘኹርዓና ንሳቶም ከዓ ኣንታ እዚኣቶም ስ ሓቆም እዮም፣ ፅቡቕ ባህሊ ከማን ኣምፅኦምልና፣ ደቅና ከማን ብፅቡቕ ፀልዮሞ ዝብልሉ ኩነታት ኣብኡ ንክበፅሑ ክትገብሮም ክትክእል ኣለካ። እንተዘይኮኑ ግን ኣበይ ዝነበሩ ስደተኛታት እንታይ ኣምፅኦምልና ሕጂ ከዓ እንዳበለ እቲ ህዝቢ እንድሕር ኣማሪሩ እቲ መንግስታት ከዓ ንህዝቢ እዩ ዘገልግል፣ ንህዝቡ ከዓ እዩ ዝሰምዕ። ንሱ እዩ ኣብ ስልጣን ዘምፅኦን ካብ ስልጣን ዘውርዶን። ስለዚ እዚ ከዓ ክንሓስበሉ ኣለና። ወላ እቲ ሕጊ የፍቅደካ እንድሕር ኮይኑ ፕሮቴስት ንክትገብር ግን እዚ ሕግታት እዚ ፕሮቴስት ክትገብር የፍቅደልካ እሞ ኢልካ ምስቲ ናቶም ፖሊስያ ክትራፀም ገለን ክትርኢ ከለካ ጓና ጓና ኢኻ። 30 ዓመት ተቐመጥ፣ 50 ዓመት ተቐመጥ፣ ብፍላይ ከዓ ዘይፃዕዳ እንድሕር ኮይንካ እታ ሕብርካ ባዕላ ከም ናይ ጓና ሕብሪ እያ ትውሰድ። ስለዚ ሪያሊስቲክ ክትከውን ኣለካ። 50 ዓመት ዋላ ተገበርካ ዜግነት ከይተረፈ እውን ዝምንዝዕሉ ኩነታት ክመፅእ እዩ፣ ሕግታት ክመፅእ እዩ። ኦልሬዲ ከዓ የካይድዎ ኣለዉ። ዋላ እቶም ዜግነት ወሲድና ኢና ዝብሉ ብፍላይ ኣብዞም ሓደ ክልተ ኣብቲ ናይ ጥሩፋት ናይ እስላም ገለ ዝተረኽብሎም ዜግነቶም መንዚዖም ኣብ ደገ ከለዉ በታ ዝኸድኩማ ትረፉ ዝተባህሉ ብዙሓት ኣለዉ ማለት እዩ። ስለዚ ፎር ግራንትድ ኣይትውሰዶ። ሕጂ ዘሎ መሰላት ይኹን እቲ ሕጂ ዘሎ ዕድላት ንፅባሕ ክህሉ እዩ እሞ ደሓን ንፅባሕ የርክበሉ፣ ሎም መዓልቲ ኣብ መስተን ኣብ ባእስን ከሕልፎ እየ እንድሕር ትብል ኮይንካ ንነብስኻ ኢኻ ተዕሹ ዘለኻ። ስለዚ ካብዚ እውን ተምሃሩ በጃኻትኩም፣ ብፍላይ ከዓ መንእሰያትና በላሕቲ ኢኹም፣ ምሁራት ኢኹም። ናይዚ መርኣያኻ እንታይ እዩ? ነዚ ኩሉ ፀገማት ተፃዊርኩም ኣብዚ በፂሕኩም። ቀሊል ነገር ኣይኮነን። ብልሓት ተዘይህልወኩም፣ ሓይሊ ተዘይህልወኩም፣ እዚ ኩሉ ናይ ብሓቂ ናይ ሬዚሊየንስ እንታይ ሽሙ እዩ፣ መርኣያ እዩ። ስለዚ ተጠቀሙሉ። እቲ ፃዒርኩም ዝመፃኹሞ ኣብዚ ዓዲ ወላ ፍርቁ እንድሕር ስዒርኩም ናይ ብሓቂ ንዓኹምን ደቂ ደቅኹምን ዝኸውን ዓብዪ ዓቕምን ትምህርትን ከተጥርዩ ትኽእሉ ኢኹም። ስለዚ እዚ ዕድል እዚ ተጠቀሙሉ ክብል ይደሊ ነዞም ኣሕዋትና ኣብ ደገ ምሳና ዘለዉ ማለት እዩ። እቲ ውሽጢ ዘሎ ከዓ ቃልስና ክቕፅል እዩ። እቲ ምስቲ ስርዓት ኮይኑ ተስፋ ቆሪፁ በቃ ሓንቲ ክገብር ዘይከኣለ ዘሎ ተስፋ ዘይምቑራፅ፣ ተስፋ ምቑራፅ ነቲ ስርዓት ትንፋስ ስለ ዝህብ ብዘይ ማለት ትህኪት ይኹን ብዘይ ስስዐን ብዘይ ፀቢብ ኣተሓሳስባን ክነቃልዖን ክንቃለሶን ክንክእል ኣለና፣ ክንቅፅል ከ ኣለና። ኣብ መወዳእታ ከዓ እቲ ዝዕወት ሓቂ እዩ፣ እቲ ዝዕወት እቲ ፍትሒ እዩ። ስለዚ ኩሎም ዘይፍትሓውያን፣ ኩሎም ናይ ዘይሓቃውያን ዝኾኑ ሓይልታት መፁ ከዱ፣ ግን ንሓዋሩ ነይሮም ወይ ክነብሩ ዝኽእሉሉ ኩነታት ኣይክህሉን እዩ ማለት እዩ። በዚኣ የቐንየለይ ይብለካ። ነቲ ትገብሮ ዘለካ ፃዕሪ ንስኻን ብፆትካን ከዓ ኣሳልጦ ይምነየልኩም። የቐንየልና። ኩሉ ግዜ ከዓ ይቕሬታ እብለኩም፣ ምክንያቱ ለሚንኩም ለማሚንኩም ኣብዛ ሚድያ ተምፁና ቀሊል ነገር ኣይኮነን ማለት፣ ንሕና ኣፕሪሽት ንገብሮ ኢና ማለት እዩ። ናይ ግዜኹም ናይ ደቅኹምን ናይ ካልእን ሰዊእኩም ኢኹም ንዓታ በጃኻ ገለ ትብሉ። በዚኣ እስከ ሎም መዓልቲ ከዚኣ ቆፀራ፣ እዚኣ ሕጂ ናይ ሎም ቆፀራ ክልተ ሰለስተ ግዜ ቀያይርና እያ። ክንዲ ምንታይ ንዓኻ እውን ኢንኮንቪኒየንስ ከም ትፈጥረልካ እፈልጥ እየ። ግን ይቕሬታ እንዳበልኩ፣ እሱ እውን ኣካል ናይቲ ቃልሲ ስለ ዝኾነ ደሓን ንፀመሞ ንኽኣሎ፣ ኣብቲ ንደልዮ ከዓ ክንበፅሕ ኢና ውዒልና ሓዲርና። የቐንየለይ። እወ፣ ክብረት ሃበለይ። ኣነ እውን እቶም ኣገደስቲ ሓሳባት እንደገና ኣብቲ ዝበልኩኻ፣ ኣብቲ ዝተባሃልናዮ ከዓ ዋላ ምቅያር ናይ ግዜ እንተሃለወ ስለ ዘይነብኩሮ ወይ ስለ ዘይትበኩር ወይ ስለ ዘይበኩርቲ ክንብሎ ዝደለና እሱ እውን ዓብዪ ነጥቢ እዩ። ከም ናተይ በብዓቕምና ንእሽተይ ነገር ንገብር ኣለና። ዓቢ ነገር ኣይኮነን፣ ግን ክብረት ሃበለይ ስለቲ ግዜኻ፣ ስለቲ ርእይቶኻ፣ ስለቲ ምስጋናኻ። የቐንየለይ።